10% off all drinks at both locations. Just Us, Canada's first fair trade coffee roaster. ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። እዚ ኣብ ሃሊፋክስ ዝርከብ 88.1 CKDU ድምፂ ኤርትራ፣ ኣቀራራቢ ናይዚ መደብ ከዓ ናዝ የማነ ይበሃል። You are listening to CKDU 88.1 FM, Voice of Eritrea from Halifax, Canada, hosted by Naz Yemane. ድልዱል ሰረት ህዝቢ ዝነደቖ ዘማምቖ ገረብ ኢኻ ገረብ ሓይሊ ፍቕሪ ደው ተበለ ጽላል ተወደቐ ቁሪ ገረብ ኢኻ ንቑሕ ዘይደቃሲ ንፍትሒ እምበር ዘይደለየ ቁርሲ። ክቡራን ሰማዕትና፣ ሰላምን ጥዕናን ዝመልኦ ሳምንቲ ኣሕሊፍኩም ክትኮኑ ተስፋ ገብር። ናይ ሎሚ ምሸት መደብና ከምቲ ልሙድ ሰንበት ሰንበት ብመንገዲ ስኒትናን CKDU ን ከተዳምጹ ትኽእሉ። ሕቶን ርእይቶን ንምሃብ ኣብ ዕረፍቲ ብ902-494-2487፣ 902-494-2487 ደዊልኩም ምስ ጋሻና ሜሮን ሰመዳር ክትራኸቡ ትኽእሉ። ሰላም፣ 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 ሰላም ዓቢ ገረብ ሰላም። ናይ ሓዘን መግለጺ። ዝሓለፈ ወርሒ በዓልቲ ቤቱ ንወዲ በዓታይ ኣብ ሳን ሆሴ ስለ ዝዓረፈት፣ ድምፂ ኤርትራ ንቤተሰብ ወዲ በዓታይን ቤተሰብ መዋቲትን ናይ ሓዘን ተኻፈልነቱ ይገልጽ። ንኢዮብ ዝደበሰ ይደብስኩም ይብል። ኣብዚ ሰሙን እዚ ኸዓ እቲ ምሩፅ ተጻዋታይ ኩዕሶ ኣብ ኢትዮጵያ ዝተወልደ ኤርትራዊ ኣማሲኡ ኸዓ ኣምባሳደር ናይ ኤርትራ ኣብ ኣሜሪካ፣ ቀጺሉ ናይ ኤርትራ ኣብ ዩናይትድ ኔሽን ኣምባሳደር ኮይኑ ዘገልገለ ኣምባሳደር ግርማ ኣስመሮም ብምዕራፉ ድምፂ ኤርትራ ናይ ሓዘን ተኻፈልነቱ ይገልጽ። ንቤተሰብ ከዓ ጽንዓት ይሃብኩም፣ ኢዮብ ዝደበሰ ይደብስኩም ይብል። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ። ሜሮን ሰምዓን ዘለኻ? እዋ፣ ክሩብ ግን ድምፂ ትሒት ኣለዎ ይመስለኒ። ምናልባት ካብቲ ድምፂ ሕጂ ኸ? ይሓይ። ኦኬ። ምናልባት ባክግራውንድ ናይቲ ሙዚቃ ኸውን። እዋ። ናይ ሎሚ ምሸት ጋሻና እቲ ብድጋሚ ንኻልኣይ ግዜ ንምፅኦ ዘለና መንእሰይ ወዲ ስውእ ሜሮን ሰመዳር እዩ። ሜሮን ሰመዳር ጀማሪን መራሕን ናይ ሊድ ኤሪትሪያ እትፍለጥ ምንቅስቓስ፣ መራሒ ነበር ናይ መድህር ካብ ሳውዝ ኣፍሪካ፣ ኮፋውንደር ናይ ምንቅስቓስ ዩኒቲ ፎር ኤሪትሪያን ሪፊጂ ስቱደንትስ፣ UTRS እትፍለጥ ናይ ሰብኣዊ መሰል ተንቀሳቓሲ ኣብ ናይ ቤይ ኤርያ USA፣ ከምኡውን ኣዳላዊ ነቲ ኣብ ናይ ሳን ፍራንሲስኮ ዝተኻየደ ዓቢ ኮንፈረንስ ብዙሕን ዓበይትን ደቂ ወጻእትን ዓበይቲ ሓርበኛትን ኤርትራውያን ተኻፈልዎ ዘዳለወ ምዃኑ ይፍለጥ። ሜሮን ኣብዛ ንእሽቶ ዕድሚኡ ምስ ዓበይቲ መራሕቲ ሃገራት ከም በዓል ክሊንተን፣ ጃስቲን ትሩዶ ናይ ካናዳ፣ ኮፊ ኣናን፣ ናይ ኣየርላንድ ጠቕላይ ሚኒስተር ነበር ሜሮን ሮቢንስ፣ ከምኡ እውን ምስ ናይ ፒስ ኖቤል ኣዎርድ ዝኾኑ ፍሉጣት ኣርቲስትን ተራኺቡ ሽግር ናይ መንእሰያት ኤርትራ ዝተዘራረበ ምዃኑ ክፍለጥ ኣለዎ። ሜሮን ምንም እኳ ብዕድሚኡ መንእሰይ ይኹን እምበር፣ ሓሳባቱ ዓብን ዓሙቕን ሰፊሕን ብምዃኑ ንብዙሓት መራሕቲ ናይ ዓለም ዘደነቐ እዩ። ብኤርትራውያን ሸነኽ እውን እንተኾነ፣ ጉስጎስኡ ናብ ኣብ ስደት ዝርከቡ መንእሰያት ብኸመይ ናብርኦም ከመሓየሹን ከጣጥሑን፣ መንእሰያት ኤርትራውያን ኣብ መጻኢት ኤርትራ ከም መሪሕ ዓቢ ተራ ክጻወቱ ከም ዘለዎም፣ ከም ዝግብኦም እናመዓደ፣ ኣብቲ ኣብ ሳን ፍራንሲስኮ ዝተገብረ ኮንፈረንስ ግን ንኹሎም ዓበይቲ ሓርበኛታት ደገፍቲ ይኹኑ ተቃወምቲ ከም ፓነሊስቲ ምዕዳሙ ካብ ዕድሚኡ ንላዕሊ መንእሰይ፣ ካብ ልዕሊኡ ንላዕሊ ዝጥምት መንእሰይ ምዃኑ ምግማቱ ኣየሸግርን። ወኪል ባይቶ ምስለ ሃገር፣ ሃገር ዝወለዶ። ሕጂ ኸ እቲ ድምፂ ይሓይሽ ዶ ሜሮን? ኣዎ፣ ይሓይሽ። ኦኬ። ሜሮን ከም ናይ መጨረሻ ዓመት ተምሃራይ ንማስተርስ ዲግሪ ጎኑ ጎኑ ኸዓ ናይ ሃገር ጉዳይ ዓቢ ጻዕሪ ብምክያድ ንሕና እቶም ዓበይቲ ኣብ ጎኑ ኮይንና ኸነተባብዖ ይግባእ። ኣገናዕ ሜሮን። ይቐኒለይ። ክሓልፍ ኣይደልን። ሓው ሜሮን ኣብ ውሽጢ ሓደ ወርሒ ዘይመልእ ክልተ ዓበይቲ ኮንፈረንስ ከምኡ ናብ ኦታዋ ንእሽተይ ኮንፈረንስ ኤርትራውያን ዘዳልዎ፣ ተኻፊልካ ነርካ። ኣዎ። እስከ በቲ ናይ ሳን ፍራንሲስኮ ክጅምር ብሓፈሽኡ ሓርፋፍ ስእሊ ናይቲ ኮንፈረንስ ከመይ ከም ዝነበረ ዶ ምገለጽካልና? እወ፣ እቲ ኮንፈረንስ ናይ ሳን ፍራንሲስኮ ዓብዪ ምድላዋት እዩ ተገቢሩሉ። ካብ ኣዋርሕ ሓሲብካ ማለት እዩ። ቀዳማይ ንኩለን ንተን ኣብ ቤይ ኤርያ፣ ኣብ ሳን ፍራንሲስኮ፣ ኦክላንድ፣ በርክሊ፣ ሳን ሆዜ ዝለዓለ ኤርትራዊ ኮሚኒቲ ዘለዎ ኣብ ዲያስፖራ ክበሃል ይፍለጥ ወይ ይግምገም። ነዚ ኩሉ ኢንቪቴሽን ተሰዲዱ፣ ነቶም ፓነሊስት እውን ክሳብ ካብ ዩሮፕ፣ ካናዳ፣ ካብ ዝተፈላለየ ክፋላት ናይ ኣፍሪቃ፣ ዓዲምና። እዚ ድማ ንኣሽቱ ዓበይቲ፣ እዞም ተጋደልቲ ዝነበሩ፣ ብደገ ምሁራት ኮይኖም ዘበርክቱ ዝነበሩ፣ ብብዝሒ ደቂ ኣንስትዮ ዘለዎ፣ ከምኡ እውን ነቲ ክፋል ናይ ሕብረተሰብና ዘንፀባረቕ ኢንክሉሲቭ ዝኾነ ኮንፈረንስ ኢና ኣዳሊና። ከምዚ ተገይሩ ዶ ኣይተገብረን ቅድሚ ሕጂ፣ ከምዚ ክብለካ ኣይክእልን፣ ግን I think፣ ኣብ ዩኒቨርሲቲ ኦፍ ሳን ፍራንሲስኮ ኮነ ኢልና ጌርናዮ። ስለምንታይ? ብዙሕ ኦብጀክቲቭ ክንሃርም ስለ ዝደለና፣ ብዙሕ ዕላማ ክንሃርም ስለ ዝደለና፣ ከምኡ እውን ፕሮፌሽናሊዝም ወይ ፍልይነት ክሓድሮ ስለ ዝፀዓርና ማለት እዩ። እዚ ኮይኑ ድሕሪ ነዊሕ ላዕሊ ታሕቲ ምባል፣ ነገራት ምትእኽኻብን፣ ኮንፈረንስ ዕለት 24 መስከረም፣ ኣብዚ ኣብ ዩኒቨርሲቲ ኦፍ ሳን ፍራንሲስኮ ተኻይዱ። ናይ ብሓቂ ልክዕ ከምቲ ዝተሓሰበ ብፅቡቅ ተጀሚሩ ብፅቡቅ ሰላም ተወዲኡ። ሙሉእ መዓልቲ፣ ናይ ሙሉእ መዓልቲ ኮንፈረንስ ነይሩ። ንግሆ ቁርሲ ጀሚርና ማለት እዩ። ድሕሪኡ መእተዊ ካብቲ ዩኒቨርሲቲን ከምኡ እውን ኣነ ከመዳላዊ ካባይ ተዋሂቡ፣ ስዒቡ፣ ኣብቲ ፓነልስ ኣቲና ማለት እዩ። ኣርባዕተ ፓነልስ ነይርና ሙሉእ መዓልቲ። ቀዳማይ ብዛዕባ ስደተኛታት ኤርትራውያን ኣብ ስደት፣ ኣብ ናይ ስደተኛ ካምፕ ዘለዉ በዓል ኢትዮጵያ፣ እስራኤል፣ ሱዳን ዘለዉ ኣርእስቲ ዲስከሽን ተገይሩ። ኣብዚ ከም በዓል ዶክተር ኣልጋነሽ ጋንዲ ብዙሓት ኤርትራውያን ተድሕን ዘላ፣ ዳን ኮነል፣ ከምኡ እውን ኣብ ኣስመራ ዩኒቨርሲቲ ግራጅዌት ዝገበረ ኤርትራዊ፣ ዮሃንስ ተሳቲፎም። እቲ ሴሽን ብባራክ ኦባማ ዝተሰምየ፣ ሓደ ዓቢ መምህር ወይ ፕሮፌሰር ኣብዚ ዩኒቨርሲቲ ኦፍ ሳን ፍራንሲስኮ ዝቕመጥ፣ ሞደሬት ኮይኑ ወይ ተመሪሑ። ድሕሪ እዚ ዝመፀ ካልእ ፓነል ነይሩ። እሱ ድማ ብዛዕባ ኢንቴግሬሽን ወይ ኣብ ስደት መፂእካ ከመይ ጌርካ ህይወትካ ተማዕብል፣ ከመይ ጌርካ ኣብቲ ሕብረተሰብ ኣቲኻ ካብቲ ዘለካ እትዋት ክብ ዝበለ ክትምር ትኽእል ዝብል ኣርእስቲ ነይሩ። ስለምንታይ ሰብ ኣብ ስደት መፂኡ ብዙሕ ሽግር እዩ ዘጋጥሞ። እቲ ሽግሩ ተወዲኡ ማለት ኣይኮነን። ኣብዚ እውን ኣብቲ ኣብ ቤይ ኤርያ ብዙሕ ዝሰርሓ ዘለዋ ደቂ ኣንስትዮ ኤርትራውያን ኣልማዝ፣ ከምኡ እውን ኣድያም፣ ከምኡ እውን ኣብቲ ናይ ኦርጋናይዜሽን ኣብዚ ናይ ቤይ ኤርያ ብዙሕ ትሰርሕ ዝነበረት ጓል ኣንስተይቲ ኣምፂእና ዓዲምና ማለት እዩ። እዚ ብምሳሕ ተሰንዩ ማለት እዩ። እዚ ህሞት እዚ ኣብቲ ግዜ ምሳሕ ድማ ኣብዚ ኣሜሪካ ተወሊዶም ዝዓበዩ ኤርትራውያን ቆልዑ ካብ ስደተኛታት ስድራ ቤት ኤርትራውያን ዝተወለዱ ኣብዚኣ ጠጠው ከብለካ እየ እሞ፣ ካብ ኤውሮጳ፣ ካናዳ፣ ኣፍሪቃ ዝኣመሰሉ ቦታታት ዕድመ ኣቕሪብና ነርና ኢልካ፣ ካብዚኣቶም ዝመፁ ሰባት ኣለዉ ዶ? እወ፣ ሕጂ ንኣብነት ካብ ኤውሮጳ ዶክተር ኣልጋነሽ ጋንዲ መፅኣትና ማለት እዩ። ኣበይ እያ ትቕመጥ? ኣብ ጀርመን ድያ? ኣብ ኢታሊ። ኢታሊ፣ ኦኬ። ካብ ኢታሊ መፅኣትና። ካብ ካናዳ ኣብቲ መዓልቲ ክመፅእ ዝግብኦ ኣብ ላስት ሚኒት ናይ ጥዕና ፀገም ገይሩ ዘይመፀ ኣካል ነይርና። እዚ ክልተ ማለት እዩ። ዶክተር ዓወት ድዩ? ዶክተር ዓወት ከምኡ እውን ዶክተር ጳውሎስ። ናይ ዶክተር ጳውሎስ እኮ ናይ ወረቓቕቲ ሽግር ኮይኑ ከርክብ ኣይከኣለን። ግን እቲ ሓገዝ ብምሉኡ ነይሩ እዩ። ካብ መጀመርታ ክሳብ መወዳእታ ናይ ኣጋጣሚ ኮይኑ ገለ ዕንቅፋት ኣጋጢሙ እዩ። እዚ ቀፂሉ ድማ ከምዚ ዝበልኩኻ ኣብቲ ናይ ምሳሕ ግዜ ሓደ ናይ ኤርትራ ምሳሕ ኢና ኣዳሊና። ያ፣ ኣብኡ ክመፀካ እየ ሜሮን፣ ደሓን ኣብዚ ዝብለካ ዘለኹ ጥራይ ኣተኩር። እወ። ነዞም ካብ ኤውሮጳ ዝመፁ ወይ ካብ ቦታታት ዝመፁ ፓኔሊስትስ ኤክስፐንስ መን እዩ ዝኽእሎም? ኤክስፐንስ መን እዩ ዝኽእሎም? እዚ እንታይ እዩ? ኮላቦሬት ምግባር ኢኻ ምስኦም ትሰርሕ። ድሕር ዝፅግሞም ኮይኑ ንስኻ ገለ ትሽፍን፣ ንሶም ከዓ ገለ ይሽፍኑ። ሕጂ ንኣብነት ኤር ቲኬት ተሸፊኖም ከዓ ንስኻ ከዓ ነቲ ናይ ሆቴል እናሸፈንካ እዩ ነይሩ። ስለዚ እቲ ኤክስፐንስ ካብ ክልቲኡ ወገናት ንሶም እውን ከም ኤርትራውያን መጠን ሓጊዞም እዮም ማለት እዩ። ንስኻ ነቲ ካብ ጅባኻ ተውፅኦ በዚ ከምዚ ኣባና ቀሪብካ ናይ ፕሌጅን ዝገበርካዮ ድዩ? ካልእ ሓገዝ ዝመፃካ ነገር ኣሎ? እቲ ሓገዝ ብክልተ ወገን ይመፅእ ነይሩ። ሓደ ነቲ ዩኒቨርሲቲ ክሕግዝ ንኩለን ነተን ዲፓርትመንታት ሓቲተየን፣ ብኡ ቢልካ ድማ ክፈልጥዎ ከም ዘለዉ ትገብር ኣለኻ። ጽባሕ ንግሆ ኤርትራዊ እንድሕር ኣፕላይ ገይሩ ተቐባልነቱ ይልዕል ማለት እዩ። ካብዚ ዩኒቨርሲቲ ከባቢ 2500 ዶላር ተዋፂኡ። እቲ ካልእ ግን ካብ ደገ ኢኻ ትፅበዮ፣ ካብቲ ሕብረተሰብካ ኢኻ ትፅበዮ። ኣነ ነተን ኣብ ቤይ ኤርያ ዘለዋ ብዙሓት ኦርጋናይዜሽን ንኩለን ኦውነርሺፕ ክሕዛ ወይ ዋንነት ክሕዛ ናይዚ ኮንፈረንስ ሓቲተየን፣ ግን ንሱ ከዓ ገለ ቁሩብ ገንዘብ ኮንትሪቢዩት ክገብራ ሓቲተየን። ኮንትሪቢዩት ዝገበረ ኣይነበረን ብከምኡ ደረጃ። ግን ከምዚ ኢንዲቪጁዋል ወይ ውልቀ ሰባት ሓግዙ እናበልካ ከባቢ ኣብዚ ሰዓት እዚ 2000 ዝኸውን ተዋፂኡ ማለት እዩ። ስለዚ ነቲ ኤክስፐንስ ክሽፍነልካ ክኢሉ ዶ? ንኤክስፐንስስ ኣይቀርቦን፣ ክሽፍነልካ ከማን ኣይቀርቦን። ምክንያቱ ኣብዚ ኮንፈረንስ እዚ ከባቢ 8000 ዶላር ወፂኡ። ካብዚ ዝበልኩኻ ክልተ ባእታታትን ከምኡ እውን ካብ ታክሲ ዝብሉ ኤርትራውያንን 5000 ዶላር ዝኸውን ተዋፂኡ ኣሎ ማለት እዩ። እዚ ምስታ እታ ዩኒቨርሲቲ ዝሓገዘትካ ድዩ? ኖ፣ እታ ዩኒቨርሲቲ ከባቢ 2500 ዶላር እያ ሓጊዛ። እቲ ዝተረፈ 2500 ድማ ካብ ኤርትራውያንን ብኤርትራውያን ገበርቲ ሰናይ ወፂኡ ማለት እዩ። ስለዚ 5000 ከባቢ መፂኡ። ስለዚ still you are operating in negative። ናይ ብሓቂ very negative ከይዱ ማለት እዩ። ክቡራን ሰማዕትና፣ መንእሰይ ሜሮን ሰመደር ክተባባዕ ዝግብኦ ሓድሽ መንገዲ ንሕና ዘይጀመርናዮ ስርዓት ሒዙ ክኸይድ እሞ ንኹሎም ደቂ ወፃእን ዓበይትን ኣናእሽቱን ሓርበኛታትን ኣኪቡ ኮንፈረንስ ንኸካይድ ኔጋቲቭ ናይ ኢኮኖሚ ክኸይድ ከሎ ንዓና ቁሩብ ይሕምየና እዩ። ምኽንያቱ እዚ ሰብ እዚ ናይ ሃገር ጉዳይ ደኣ እምበር ናይ ግሊ ኣይኮነን ዝገብሮ ዘሎ። ካብ ኮነ ንሕና ኤርትራውያን ሕጂ እውን እቲ ናይ ወፈያ ክፉት ስለ ዝኾነ፣ በቲ መንገዲ በየናይ እዩ ተወፈያ እሞ ድገመለይ። እቲ ቀንዲ በቲ ጀነሮሲቲ ዝብል ዌብሳይት እዩ ዝወፈያ። ክሳብ ሕጂ እውን ዝኾነ ዝጎደሎ የለን፣ ከም ዘለዎ እዩ ዝቕፅል ዘሎ። ኣብ ጀነሮሲቲ ዌብሳይት ኣሎ። ንሱ ምናልባት ምሳኻ ክመራሖ ሼር ክገብሮ እሞ ካብኡ ማንኩም ሰብ ከዓ ከልዕሎ ይኽእል። ወይ ድማ Conference on Development and Human Rights in Eritrea እንድሕር ኢሎም ኣብ ጀነሮሲቲ ኣትዮም ወይ ኣብ ጉግል ኣትዮም ክረኽብዎ ክእሉ ብቐሊሉ ማለት እዩ። እምበኣር ከም ስለ ዘለኹም እንህለት ሓበሬታ ብጀነሮሲቲ ተዝኣቲኹም እቲ ዝቐለለ መንገዲ ብኡ ኢና ኩላህና ኮንትሪቢዩት ጌርና። በቲ ካልእ መንገዲ ዝሎ ዘሎ እቲ ወፃኢ እንተሸፈናሉ ንዝመጽእ ዘሎ መንእሰይ ኤርትራዊ እውን ከምኡ ዝኣመሰለ ነገር ገይሮም ንኸተባብዑ ተስፋ ንህቦም። ንሕና ግደ እዩ። ሰራሕተኛታት መንእሰያት ኣብ ሰዓት እዚ እንዳተማሃሩ ፓርታይም እንዳሰርሑ ጎኒ ጎኒ ትምህርቶም ከዓ ናይ ሃገር ቃልሲ ከካይዱ ከለዉ ንሕና እቶም ንነዊሕ ግዜ ክንሰርሕ ዝቐረብና ውሒዱ በዚሑ ኣብ ጅባና ቁርብተይ ገንዘብ ዘለና ተኻፈልቲ ኮይና ሓገዝ እንተወፈና ኣይ ቲንክ ነቶም መንእሰያት ሓቦ ንዓና እውን ናይ ሞራል ዕረፍቲ ይህበና። ከምኡ እውን እንተ ደኣ ክትውፍዩ ዘለኹም ኣብ ሲኒትና.com ዶኔሽን ዝብል ወፂኡ ስለ ዘሎ ብዛዕባ ናይ ሜሮን ብመንገዲ ሲኒትና ኣብ እውን ፖስት ክትገብሩ ትኽእሉ። ምናልባት ፖስት ጥራይ ዘይኮነ እቲ ዝሃብኩሞ ዶኔሽንን ቴሌፎን ቁፅርን ከመይ ከም ዝኾኑ ኣበይ ከም ዝሰደድኩሞ እንተ ደኣ ሓቢርኩም ብቐሊሉ ሜሮን እስጢፋኖስ ክረኽቦ ይኽእል። ይቐኒየለይ። ናው ኣብቲ ጉዳይና ክንኣቱ ነዊሕ ከይከድና ከለና ኮንፈረንስ ናይ ሳን ፍራንሲስኮ it was not only conference, it was slash cultural. ኣብዚ ከም መጠን ከም ኣዘጋጃዊ መጠን ካብ ምንታይ ከም ዘቃዕካያ እቲ ሓሳባት ብቐዳማይ ሙዚቀኛታት ኤርትራውያን ባህሊ ናይ ኤርትራ ክዳን ዝተኸደኑ ከምኡውን ጀበና ዘሎ ማዕበል ቁርሲ ዘሎ ናይ ኤርትራ ቀሊል መሳርሒ ኣቕሪብኩም ምስቶም ኣጋይሽ ኣፋሊጥኩሞ። ሜሮን፣ እቶም ትግርኛ ዝደርፉ ዝነበሩ ኤርትራውያን ካበይ ዝመፁ እዮም? ኤርትራውያን ስደተኛታት ድዮም ወይስ ኣብ ኣሜሪካ ተወሊዶም ዝዓበዩ? እወ፣ ሓደ ደረፍቲ እኮ መጀመርታ ሓሲብና ነርና፣ ግን ናይ ኣጋጣሚ ኮይኑ ፋይናንሻል ባጀት ወይ ገንዘባዊ ሓገዝ እውን ገለ ስለ ዝሓተቱ ገንዘቡ ክመፅእ ስለ ዘይተኻኣለ ኔጌቲቭ ንኸይድ ከም ዘለና ስለ ተረድኣና ብዩቲብ ዝፃወት ዝነበረ ሙዚቃ ኣብ ባክግራውንድ ኢና ኣካይድናዮ እቲ ደርፊ። ግን ኣብዚ ኣብ ኣሜሪካ ተወሊዶም ዝዓበዩ ቆልዑ ካብ ስድሮኦም ሬፊጂ ኮይኖም ዝመፁ ተኣኪቦም ነቲ ህዝቢ ናይ ኤርትራዊ ሕብረተሰብ ሳዕስዒት ኣላልዮሞ። እቲ ድሕሪት ትግርኛ፣ ትግረ፣ ብሌን ዝፃወት ነይሩ። ንሶም ድማ ኣብ ቅድሚት ናይ ሓበሻ ክዳን ተኸዲኖም ክሳብ በትሪ፣ ሴፍ፣ ኣከዳድንኦም እውን ልክዕ ከምቲ ናይ ሓበሻ ወይ ናይ ትግረ፣ ብሌን፣ ትግርኛን ካልእን ሕብረተሰብ ተኸዲኖም ኣብ ቅድሚ እቲ ህዝቢ ወፂኦም ኣብ ስቴጅ ነቲ ህዝቢ ኣዘናጊዖሞ ማለት እዩ። ብኸመይ ረኺብካዮም ነዞም ሰባት፣ ነዞም ቆልዑ እዚኣቶም? ቅድሚ ሕጂ ድሌት ከም ዘለዎም ምስ ሓበሩኒ እሞ ከምዚ ኮንፈረንስ ሓሳብ ኣሎ ኣብ ከምዚ ክሳተፉ ትኽእሉ ዶ ዝበሉኒ ናይ ብሓቂ ሓንጎፋ ኢሎም ተቐቢሎሞ፣ ክሳብ ፕራክቲስ ገይሮም ንሰዓታት ተዳልዮም ግዜኦም ሓልዮም እዮም መፂኦም። ናይ ብሓቂ ደስ ዝብሉኻ፣ ኣብቲ ስቴጅ እውን ከም ናይ ስራሕ መራሕቲ ኤርትራ ኢልና ሰሚናዮ። ስለዚ ናቶም ኢኒሽቲቭ እውን ዓቢ ተራ ነይርዎ። ስቲል ኣብ ሳን ፍራንሲስኮ ዘለና ኣብ ካልእ ኣይከድናን ኣለና። እዋ። ብዙሓት ዓበይትን ኣናእሽቱን ጀጋኑ ኤርትራውያን ዓዲምካ። እዋ። እቲ ኮንፈረንስ መበል 25 ዓመት ናይ ሰብኣዊ መሰል ምግሃስ ኣብ ኤርትራ ክኸውን ከሎ፣ እቶም ጀመርቲ ከዓ እቶም ያንግ ግሩፕ፣ ያንግ ጀነሬሽን ምንቅስቃስ ኢኹም። ይኹን እምበር ንስኻ ነቶም ያንግ ጥራይ ከየተኩርካ ኣብቲ ኮንፈረንስ ኣትዮም ነበሩ። ከም በዓል ዶክተር ኣርኣያ ደበሳይ፣ ከም በዓል ወዲ ጋዲ፣ ከም በዓል ዶክተር ኣሰፋው፣ እዚኦም ዕድመ ናይ ኣቦኻ ካብ ዕድመ ካብኡ ንላዕሊ እውን ዘለዎም ሰባት እዮም። ነዞም ሰባት እዚኦም ምስቶም ኣናእሽቱ ሓዊስካ ክትዕድሞም ዝኸኣልካሉ ዝሓሰብካዮ ምኽንያት እንታይ እዩ? ስለምንታይ ናይ መንእሰያት ጥራይ ዘይገበርካዮ? ሓደ ክርድኣና ዘሎ እቲ ሕብረተሰብ ወይ ነታ ሃገር ሃገር ዘብሎ እንታይ እዩ? ኩሉ ምስ ተጠርነፈ እዩ። ሓደ ክፋል ቆንጭልካ ናይታ ሃገር ጥራይ እዚ እቲ ለውጢ ከምጽእ ዝኽእል ክትብል ኣይትኽእልን ኢኻ። ጋፕ ኣሎ፣ ፍሉጥ ዝኾነ ጋፕ ኣብ መንጎ እቲ መንእሰይን ኣብ መንጎ እቲ ዓበይቲ ኣቦታትናን። ስለዚ እቲ ክንገብሮ ዝግብኣና ኣብዚ ሰዓት እዚ ተጓይና እታ ጋፕ እዚኣ ከነጽብባ ኢልና ክንሓስብ ኣለና እምበር፣ ግድን ንሓደ ሳይድ ጥራይ ሒዝካ ክትከይድ ውጽኢታዊ ኣይኮነን። ምስላ ኣሎ፣ እንድሕር ኣርሒቕካ፣ እንድሕር ጎይኻ ክትበጽሕ ደሊኻ በይንኻ ትኸይድ፣ እንድሕር ኣርሒቕካ ክትበጽሕ ደሊኻ ግን ሓቢርካ ክትከይድ ኣለካ ዝብል ብሂል ኣሎ። ስለዚ ኩላትና ተጠርኒፍና ምስ ንመጽእ፣ እእጃምና ምስ ነበርክት፣ እቲ መንእሰይ በቲ ዘለዎ ኢነርጂ፣ እቲ ዓቢ ወለዶ ድማ በቲ ዘለዎ ተመክሮ፣ I think ብዙሕ ክፈሪ ይኽእል። እቲ ዝድለ ዘሎ፣ ክብጻሕ ዝድለ ዘሎ ሃገር ወይ ምዕባለ ድማ ክብጻሕ ይኽእል፣ ወይ ለውጢ ክንሪኦ እንደሊ ዘለና ክንሪኦ ንኽእል በሃላይ እየ። ስለዚ ካብዚ ተበጊስና ኢና ድማ ንኩሉ ግምት እቲና፣ ዓቢ ጀነሬሽን፣ ንእሽተይ፣ ደቂ ኣንስትዮ ብብዝሒ፣ ከምኡ እውን ኣብዚ ክመጽእ ዝነበሮ ኣካል እቲ ዝገብር ዘሎ፣ ምኽንያቱ መምሃሪ መታን ክኸውን ንኻልእ ኣካል ኤርትራዊ ክገብር ከተባብዖ ማለት እዩ። ከምኡ እውን ነቲ ናይ ካልቸር ናይ ዓድና ኣብ ግምት እቲና ዝገበርናዮ እዩ። ዳይቨርሲቲ ትደሊ፣ ንኩሉ ኢንክሉሲቭ ዝኾነ ኮንፈረንስ ክኾነልካ ትደሊ። ካብዚ ብምብጋስ እውን ክሳብ ነቲ ኣብ መሪሕነት ዘሎ ስርዓት ብግቡእ ዓዲምናዮ፣ ዋላ ነቶም ናይ መንእሰያት YPFDJ ዝበሃሉ እውን ብግቡእ ዓዲምናዮም ኣብዚ ነገር እዚ ክሳተፉ። ግን ስለምንታይ? እዋ። ግን ኣይተሳተፉን። ግን ኣይተሳተፉን። ዋላ ከምኡ ኢለ እውን ክውድኦ ኣይክእልን። ስለምንታይ መፂኦም ነይሮም ክኾኑ ክእሉ። እንታይ ክገብሩ ዘይከኣሉ ግን እንታይ እያ እታ፣ ክዕደሙ ከለዉ ኣብ ፓነል መፂኦም እውን ክዛረቡ ብዛዕባ ምዕባለ ናይቲ ሃገር ቅድሚ ሕጂ ዝፀንሐን ናበይ ገፁ የተኩር ኣሎን ዝብል ኣርእስቲ ንዕኦም እዩ ተሓዚኡ ነይሩ። ንሶም ክዛረቡሉ ኣብ ስቴጅ ተሓዚኡ ነይሩ። ነዚ ኣይወሰድዎን። ክሳብ ፎሎ ኣፕ ጌርና ብኢሜይል ከምኡ እውን ብቴሌፎን፣ ነዚ ክምልሱ ይከኣሉን። እቲ ዴድላይን ድማ ሓሊፉ ማለት እዩ። ስለዚ ንሳቶም ወግዓዊ መልሲ ኣይሃቡን። ካብ ዘይሃቡ እቲ ኮንፈረንስ ንሳቶም ዘይብሉ ተኻይዱ። ግርም፣ እዞም ዓበይቲ ሽማግለታት ኦፍኮርስ ከም ዝበልካዮ ጋፕ ኣሎ። እዋ። ጋፕ ጥራይ ዘይኮነ ናይ ኣተሓሳስባ ፍልልይ እውን ኣሎ። እዋ። ንሳቶም ኣብቲ መድረኽ ቀሪቦም ብዛዕባ ናታትኩም ናይ መንእሰያት ኣካይዳ፣ ናይ መንእሰያት ሓሳባት ይርድኦም ዶ? እንተተረዲእዎም ብኸመይ ይርእይዎ? ዋው፣ እዚኣ እኮ ንሶም ክምልስዋ ይግባእ። ግን ሓደ ክንርድኦ ዘለና፣ ኣነ እውን ኣብቲ መዓልቲ ጽቡቅ ገይረ ስቴጅ ዝገበርክዎ፣ እቲ ክንበጽሖ ንደሊ ዘለና፣ እታ ክንበጽሓ ክንሪኣ ንደሊ ዘለና ኤርትራ ክንሪኣ እንድሕር ኮይና፣ ኩላትና ሓቢርና ክንመጽእ ክንክእል ከም ዘለና፣ ኩላትና ጸጽቡቕና ልዒልና ክንመጽእ ከም ዘለና፣ እርድኦም ዶ ኣይርድኦምን? ካብታ ኣብታ ሽዓ ዝነበረት ኮንፈረንስ እቶም ዝዓደምካዮም ሰባት ዳርጋ ብኣቶም ግምት ክትወስድ ትኽእል ኢኻ። እዋ። እንታይ ነይሩ ኣብቲ መዓልቲ እቲ፣ ብዙሓት ዓበይቲ፣ I think፣ ነዚ ያንገር ጀነሬሽን ወይ ነዚ መንእሰይ ኣካል ባይታ ንፍጠረሉ፣ ንጎስጉሶም፣ ንቕድሚት ነምጽኣዮም፣ ክመርሑ እውን ከም ዝኽእሉ ክንኣምነሎም ኣለና ዝበሉ ሒደት ኣይነበሩን። ገለ ገለ ኣካላት እውን ዋላ ክመርሑ ይኽኣሉ ደኣ እምበር፣ ኢድን ጓንትን ኮይንና ክንገብሮ ክንክእል ኣለና፣ እዚ ክብጻሕ ተደልዩ ዘሎ ለውጢ ዝበሉ እውን ሒደት ኣይነበሩን። ስለዚ ከምዚ ይመስል ነይሩ ክብል እፈቱ። ብኣንጻሩ ኸ ንስኻትኩም ነቲ ኣይድያ ናይቶም ዓበይቲ ሓርበኛታት ከመይ ትርእይዎ? መንእሰያት ማለት እየ። እወ። ሓደ ሓደ ክርዳእና ዘለዎ፣ ታሪክ ኤርትራ ብኦም እዩ ተሰሪሑ ክሳብ ዝቐረባ እዋን። ስለዚ፣ ተመክሮ ኣሎ፣ ነዚ ድማ ብቐሊሉ ክትድርብዮ ኣይትኽእልን ኢኻ። ኢንፋክት፣ ክትዕቅቦን ነርቸር ክትገብሮን ወይ ከተዓባብዮን እዩ ዘለካ። ነቲ ጎደለታቱ ናቱ ድማ ክትምልኦ ክትክእል ኣለካ፣ ክትዕርዮ ክትክእል ኣለካ። እቲ መንእሰይ ምናልባት ቁሩብ ኣብዚ ሰዓት እዚ፣ መገዲ ዘሪኦም ዘሎ ኮይኑ ይስምዓካ። ስለምንታይ፣ ሓደ ካብዚ ምኽንያት ናይቲ ኮንፈረንስ እንታይ እዩ? ከመይ ጌርካ ኢሂን ምሂን ተበሃህሎ ነቲ ክልተ ወለዶ ከመይ ጌርካ ከም ዝቃረብ ትገብር፣ ከመይ ጌርካ እቲ ጋፕ ከም ዝመልእ ትገብር፣ ካብ ዝብል እዩ፣ ነይሩ ማለት እዩ። ሓደ ካብቲ ኦብጀክቲቭ። ብሓፂር ስለዚ እቲ ኦኬ፣ ቀፅል። መንእሰይ ክንሕውሶ ክኢልና ማለት እዩ። ክሕወስ ካ ነይሩ ኣብ ነፍሲ ወከፍ ፓነል ብዘይካ ኣብ ሓንቲ፣ ክመፁ ዘይከኣሉ ክጥዕሞም ኣይከኣሉን፣ ሓለፍቲ ናይ ክልተ ኦርጋናይዜሽን ናይ መንእሰያት ኣብ ኩሉ መንእሰያት ኣትዮም ነይሮም ማለት እዩ። ናው፣ እቲ፣ ከም ትብለኒ ዘለኻ እንተ ደኣ ኮይኑ፣ እቲ ቃልሲ ናታትኩም ሲ መተካእታ ናይቶም ጀጋኑ ስዉኣት ከም በዓል ኣቦኻ፣ መተካእታ ናይቶም ኣካሎም ጎዲሎም ዘለዉ፣ መተካእታ ናይቶም ዓበይቲ ሓርበኛታት ፈቐድኡ ከርተት ትብሉ ዘለዉ፣ እሞ ነጻነት ኣምጺኦም ኣብዚ ቃልሲ ናይ ሓርነት ፌል ገይሮም ንዓኻትኩም ዘመሓላለፍኩም ደኣ እምበር፣ ንስኻትኩም ወነንቲ፣ ንስኻትኩም ጀመርትን ኣይኮናን፣ ነቲ ዝጸንሓና ኢና ንቕጽሎ ዘለና ኢኻ ትብለን ዘለኻ መስለኒ። እወ፣ ስለምንታይ ምዕባለ ናይ ሓደ ሃገር፣ ግስጋሰ ናይ ሓደ ሃገር መስርሕ እዩ። ኣብ ሓጎታትካ ናቶም እጃሞም ገብሩ፣ ኣቦታትካ ናቶም እጃሞም፣ ንስኻ ኣብ ግዜኻ ስርሕኻ ንስኻ እውን ከምኡ ክትገብር ኣለካ። ነዚ እንድሕር ኣክኖሌጅ ዘይትገብሮ ኮይንካ ወይ ነቲ ንሶም ዝሓለፍዎ ታሪክ ዘይትሓልፎ ኮይንካ፣ ጽባሕ ንግሆ እውን እቲ ዝመጽእ ወለዶ ንዓኻ ኣይከኣምነልካን እዩ። ስለዚ ሓደ ክነኽብሮ ኣለና፣ እቲ ንሶም ዘምጽእዎ ታሪክን ዝሓለፍዎ ዝተጓናጸፍዎ ዓወታትን ማለት እዩ። ስለዚ እዚ መተካእታ እዩ፣ እቲ ወለዶ ከምኡ እናበለ እዩ ዝኸይድ። እቶም ኣለዉ ኣብዚ ሰዓት እዚ እቲ ናቶም ጽቡቕ ክነልዕሎ ኣለና። ልክዕ ከም ዝበልካዮ እቲ ሓርነት ዝበሃል ኣይተበጽሐን ኣሎ። ንሱ ድማ ቀንዲ ግደ ናይዚ ሎሚ ዘሎ ወለዶ መንእሰይ እዩ ክኸውን ዘለዎ በሃላ እየ ብናተይ ርድኢት። ስለዚ ከይፈርሀ ክመጽእ ኣለዎ እቲ ወለዶ፣ እቲ መንእሰይ ወለዶ ክመርሕ ኣለዎ። እቲ ዓቢ ጀነሬሽን ድማ ክኣምነሉ ክኽእል ኣለዎ። እቲ ንእሽተይ ጀነሬሽን ክመርሕ ከም ዝኽእል ዘይኣምነሉ እንድሕር ኮይኑ ጽቡቕ ስራሕ ኣይሰርሐን ማለት እዩ። True. ስለምንታይ ሓደ መሪሕነት፣ ሓደ ጀነሬሽን፣ ናቱ ተራ ወይ ናቱ ኣበርክቶ ኣብ ክንደይ፣ መራሕቲ፣ ኣብ ክንደይ ምሁራን ኣፍርዩ ኢልካ ክትግምቶ ትኽእል። እንድሕር ምናልባት ከምቲ ዝድለ ኣየፍረናን ዝብሉ ኮይኖም ንሶም እዮም ክውቀስዋ ዘለዎም ማለት እዩ። ኣብዚ ግን እንታይ ኣነ ናተይ ርእይቶ እንታይ እዩ? ኩሉኻ ሓንጎፋይ ተባሂልካ ጸጽቡቕካ ልዒልካ እንድሕር መጺእካ ኣሪዕካ ክትከይድ ትኽእል ኢኻ። ስለዚ ኩላትና ሓቢርና ንስራሕ፣ ዋላ እቲ፣ ጋፕ ከም ዘሎ ኣብ ቦትኡ እናፈለጥና ነጽብበሉ ንኽእል ደረጃ ንፍጠር። ክቡራን ሰማዕትና፣ ከም ኣዘራርባ ናይ ሜሮን ተመደርቲ ደኣ ተዓዝብና፣ ነቶም ቀዳሞት ንነጻነት ደጓናጸፉ ኤርትራውያን ንድሕሪት ገዲፍካ፣ ሓዳሽ ኤርትራ ንኹሉ እትጥርንፍ ዲሞክራሲያዊት ኤርትራ ክምስረት ኣይከኣልን እዩ ዝብል ዓይነት ኣዘራርባ ይዛረብ ዘሎ። የስ፣ እታ ሃገር ናይ መንእሰያት እያ። የስ፣ ንሳቶም እዮም ክመርሑ። ይኹን እምበር ከምዚ፣ ዊስደም ናይ ሜሮን ንሰምዖ ዘለና፣ ንዓኻትኩም ገዲፍና ንበይና ኣይንኽእሎን ኢና፣ ኩላህና ክንመዓድ ኣለና፣ ኩላህና ክንማኸር ኣለና፣ ይህን ይህን ኢልና እቲ ጋፕ ነጽብቦ ዝብል፣ ሓደ ለጋስ ኣረኣእያ ስለ ዘሎ፣ ተቃዋማይ ይኹን ደጋፋይ ነዚ ጉዳይ እዚ ሰሚዕካ ኣብ ስራሕ እንተነስተርጉሞ ዝበለጸ ነይሩ እዩ ይብል። ሜሮን ኣብ ኒውዮርክ ኣብ ናይ ዩ ኤን ቢልዲን ኣብ ሓደ ግዜ ምስ ፕሬዚደንት ክሊንተን ምስ ኮፊ ኣናን ናይ ዩናይትድ ኔሽን ሓላፊ ተራኺብካ ነይርካ። ኣብዚ ጉዳይ እዚ ተስፋ ገብር ብዛዕባ ኤርትራ ወይ ኤርትራ ስደተኛታት ኣልዒልካ ተዛሪብካዮም ክትከውን እንተ ኮንካ እንታይ ዓይነት ምኽሪ ለጊሶምልካ? እወ፣ ምስዞም ዝበልካዮም ሓለፍቲ ኣብ 2012 ኣብ ስቴጅ፣ ኣብ ሴም ስቴጅ፣ ሼር ጌርና ኣብ ተዛሪበ ነይረ ብዛዕባ ጉዳይ ዓድናን ብዛዕባ ዘሎ ናይ መሰላት ወዲ ሰብን ከምኡ እውን ብዛዕባ እዚ ስደትን ዝብል ኣርእስቲ ልክዕ ኣብቲ ንሶም ተዛረብሉ ስቴጅ እውን ተዛሪበ ነይረ። ድሕሪኡ እውን ምስ ኮፊ ኣናን ኣብ ዲስከሽን ብዛዕባ ኤርትራ ኣነ ንሱን ተዛረብናሉ ህሞት ነይሩ። እዚ እንታይ እዩ፣ እንታይ ዓይነት ኣድቫይስ ክህቡ ክኾኑ ይኽእሉ ካብ ዝብል እዩ። ኣብቲ ሰዓትቲ ናተይ ኢንፑት እውን ክህብ ነይርኒ፣ ከመይ ጌርና ኣብኡ ክንበጽሕ ከም ንኽእል፣ እንታይ ክንገብር ከም ዘለና፣ ጸገማት ኣበይ ኣሎ፣ ንሶም እውን ነቲ ኣይድያ ይሰማምዕሉ። ናበይ ዘተኮረ ኣድቫይስ መፅዩ ግን ኤርትራውያን ባዕሎም እቲ ናቶም ሲቪክ ሶሳይቲ ኣማዕቢሎም፣ ነርቸር ገይሮም፣ ነቲ ኣብ ስርዓት ዘሎ መንግስቲ ከመይ ጌርካ ኣካውንታብል ትገብሮ፣ ከመይ ጌርካ ሪስፖንስብል ትገብሮ ኣብ ዝብል ኣተኪሮም ማለት እዩ። ልዕሊ ዝኾነ ግን ኣብቲ ሕብረተሰብ ናይ ኤርትራ፣ ኣብቲ ሲቪክ ሶሳይቲ ናይ ኤርትራ ንሱ እቲ ቀንዲ ሕመረት ወይ ንሱ እቲ ቀንዲ መልሲ ናይቲ ሽግር ዘሎ ኣብ ኤርትራ። ስለዚ ከመይ ጌርኩም ከተማዕብልዎ ከም ዘለኩም ክትጽዕሩ ኣለኩም ዝብል ለገሰ ሓሳብ ነይሩ ካብኦም። ወል፣ እዚ ሓሳብ እዚ ዳርጋ ኩልና ንሓስቦ ኢና። I expect more ካብ ወርልድ ሊደርስ ሶሉሽን ክትገብሩ ኣለኩም፣ ከምዚ ክትገብሩ ኣለኩም ማለት፣ እዚ ኩላህና ንሕና ንዛረበሉ ኢና፣ day in, day out። ኣውትሪች ክንገብር ከም ዘለና ንሕና ህዝቢ። እቲ ቀንዲ ረቋሒ ናይ ለውጢ ኣብ ውሽጢ ኤርትራ ከዓ እቲ ኣብ ዓዲ ዘሎ ምዃኑ እሞ እቲ ያንገር ጀነሬሽን ከዓ ሳምሃው እንተተኻኢሉ ምስቶም ያንገር ጀነሬሽን ኣብ ኤርትራ ዘሎ ኣውትሪች ምግባር፣ ብሰላማዊ መንገዲ ከዓ ምስቲ መንግስቲ ተዛሪብካ ኮይኑ ወይ ለውጢ ምፂእካ ኮይኑ ብደይ ደም ምፍሳስ ሓደ ለውጢ ክመፅእ ኣለዎ፣ ንኩሉ እትሓቁፍ ዲሞክራሲ ኤርትራ ክትፍጠር ኣለዎ ዝብል፣ እዚ ኩላህና ንዛረበሉ ኢና። But the problem, what I am looking is that እዚኣቶም ከም መራሕቲ ናይ ዓለም መጠን ሶሉሽን ሒዞም ኣይመፁን ድዮም? እንድሕር ንሶም ሶሉሽን ሒዞም ዘይመፁ ኮይኖም፣ እስኻትኩም ከ as younger generation እቲ መፍትሒ እንታይ እዩ ትብልዎ? እወ፣ ሓደ እዚኦም ክርዳእና ዘሎ እና ዲፕሎማት እዮም። ስለዚ ንዝኾነ ነገር ዋላ ቅኑዕን ዘይቅኑዕን ኣረኣእያ ዋላ እንተለዎም ብዲፕሎማሲያዊ መገዲ እዮም ዝምልሱልካ። ስለዚ ነዚ ግምት ክተእትዎ ኣለካ። ስለምንታይ ኣብ ዝኾነ ትም ኢሎም ቃላት ክድርብዩ ኣይደልዩን እዮም። ካብዚ ሓሊፍካ ግን ኣነ ከም መንእሰይ ኤርትራዊ ኩሉ ግዜ እውን ኣድቮኬት ዝገብረሉ ኣብ ዝኾነ ህሞት ምስ ተፈጥረለይ እንታይ እዩ እቲ ሶሉሽን፣ እቲ መፍትሒ ካባና ኤርትራውያን ክመጽእ ኣለዎ። ባዕልና ንባዕልና ይህን ይህን ተባሂልና ተቐራሪብና ሽግርና ክንፈትሕ ኣለና። እዛ ኮንፈረንስ ናይ ሳን ፍራንሲስኮ ድማ ነዚያ ሪዘምብል ገይራ፣ ነዚ ኣብ ግምት ብምእታው እያ ከማን ነቲ ኣብ መሪሕነት ዘሎ መንግስቲ ከይተረፈ ዓዲማቶ ይህን ይህን ክብል። ስለምንታይ ኣብ ሽግር ኣለና። ሽግርና ዓብዩ፣ ካብ ጽቡቕና እቲ ሽግርና ዓብዩ ኣሎ። ስለዚ ብሓንሳብ መጺና ይህን ይህን ክሳብ ዘይተባሃሃልና ሽግርና ኣይክፍታሕን እዩ። ዓለም ክትፈትሓልና ኢልና ክንጽበ እውን የብልናን በሃላይ ኣነ ብናተይ ርድኢት። ስለምንታይ ዓለም ናታ መገዲ ኣለዋ። ንሕና ከዓ ከም ኤርትራውያን እታ ሃገርና ናበይ ክትበጽሕ ድሌትና ንሕና ኢና ንፈልጦ። እታ ዓለም እውን ኢዳ እንተዘየእተወት ከማን እመርጽ ኣነ ሜሮን ከም ሜሮን። ግን እቲ ዘሎ ስርዓት ነቲ ባይታ ፈጥሮ ስለ ዘየሎ ኣብ ናይ ኢንተርናሽናል ስቴጅ እውን ንኣቱ ኣለና ጥርዓንና ከነቕርብ። ኣማራጺ የለን። ንሱ እቲ እንኮ ኣማራጺ ተቐሪቡልና ዘሎ። ስለዚ ነታ ተቐሪባትልካ ዘላ ክትወስዳ ኣለካ። ውዒሉ ሓዲሩ ግን እዚ ነገር እዚ ነዚ ናይ ዓድና ሽግር መፍትሒ ድዩ እንተልካኒ ኣኻሊ ኣይኮነን በሃላይ እየ። ሽግርና ባዕልና ኤርትራውያን መጺና ቀሪብና ባዕልና ክንፈትሕ ክንክእል ኣለና፣ ክንዛተ ኣለና። ኢና፣ dictator must go, enough is enough። እዚ ጨዲርናዮ 15 ዓመት ሓሊፉ። እንታይ ኣፍርዩ ክንብል ክንክእል ኣለና። ሰብ ይመውት ኣሎ፣ ሰብ ይጠፍእ ኣሎ። ኣብዘን ዝሓለፋ ክልተ መዓልታት ከባቢ 11,000 ካብ ሜዲትራንያን ሰብ ድሒኑ፣ ክንደይ ካብኡ ከዓ ክሳብ ራእይ ዘይፈልጥ ኣብ ርእሲ ሬሳ እናተሰቕሉ ዝደሓኑ ሰባት ኣለዉ። ኣብ ኒውዮርክ ታይምስ ዝወፀ ትማሊ ኣርቲክል ዘርኣየና ማለት እዩ። ክሳብ እቲ ጋዜጠኛ እቲ ኣነ ከምዚ ኣብ ህይወተይ ሙሉእ ርእየ ኣይፈልጥን። ካብዚኦም ኤርትራውያን ነይሮሞም ዶ? ካብዚኦም ኤርትራውያን እዩ ከማን ጀሚሩ። እቲ ሽም ክጠቅስ ከሎ ካበየናይ ሃገራት ከም ዘለዉ ኤርትራውያን እዩ ጀሚሩ። በዚ ዝለዓለ ናይ ኤርትራውያን ቁፅሪ ክህሉ ተኽእሎ ኣሎ። እሞ ከዓ ካብዚ 11,000 ክንደይ ሰብ መይቱ እንድሄር ዋኑ። እቲ ፍሉጥ ግን ኣብ ዝሓለፈ ዓመታት ዝረኣናዮ መግለፂታት እንታይ እዩ? ልዕሊ እቲ ፍርቂ ንዩሮፕ ዝኣቱ ዘሎ ካብ ኖርዝ ኣፍሪካ ኤርትራዊ ምዃኑ፣ ብኡ መጠን ድማ እቲ ልዕሊ ፍርቂ ዝመውት ዘሎ ኤርትራዊ ምዃኑ ክንርዳእ ተገንዚብና ኣለና። ስለዚ ሽግርና ባዕልና ተቐራሪብና ይህን ይህን ኢልና ጥራይ ኢና ክንፈትሖ ንኽእል። እዚ እንተ ደኣ ኮይኑ ትረኣየኻ ሜሮን፣ ንስኻ ሓደ ካብቶም ማለት ዶብ ጥሒስካ ድለኛኻ ብባሕሪ ብመርከብ ጌርካ ዘይመምጻእኻ ንሳውዝ ኣፍሪካ ኣቲኻ፣ ብዙሓት ከም ዝበልካዮም መንእሰያት፣ ገሊኦም ናትካ መሳቱ፣ ገሊኦም መማህርትኻ ዝነበሩ፣ ብሓንሳእ ዝመሃሩ ነበሩ፣ ኣብ ናይ ላምፓሱሳ ዝጠሓሉ ቁጽሪ የብሎምን። ሕጂ እውን፣ while we are speaking፣ ትነግረና ኣለኻ፣ 11,000 ዝኾኑ ስደተኛታት እሞ ካብኦም ኤርትራውያን ዘለውዎም ኣብ ሜዲትራንያን ኦሽን ጥሒሎም። እዚ ከም ትሬንድ ኮይኑ፣ ካብ መዓልቲ ናብ መዓልቲ፣ ካብ ወርሒ ናብ ወርሒ እንዳዓበየ፣ እንዳዓበየ ዝኸይድ ደኣ እምበር ክዝሕል ንሪኦ የለናን። ካብ ኮነ፣ ካብ ናትካ ተመክሮ ከም መንእሰይ መጠን፣ ነቲ ህዝቢ ካብ ኤርትራ ሸጊርዎ ክወጽእ ዝሓስብ ዘሎ ከም ሜሮን መጠን እንታይ ምዕዶ መቕረብካሉ? ወይ እንታይ ምዕዶ ተቕርበሉ? እወ፣ ሓደ እዞም 11,000 ዘድሓንዎም እዮም። ካብኦም ከዓ ብዙሓት መይቶም፣ እዛ ናይ ለንቀነ ርእሲ ማለት እዩ። ኦኬ፣ እታ ኮሬክሽን፣ ሕቶኻ ታንክ ዩ። ንኽምልስ፣ ካብ ዓድኻ ምውፃእ መፍትሒ ኣይኮነን። ስደት ማለት ከዓ ጥዑም ነገር የብሉን። ምናልባት ነቲ ኣብ ኤርትራ ዘሎ ከምዚ ኢልካ ሕጂ ክትዛረቦ ከለኻ፣ ካልእ መልእኽቲ የመሓላልፈሉ ኸውን፣ ኣብኡ ስለ ዘሎ እዩ ዝኸውን ክብል ይኽእል ይኸውን። እዚ ግን ኣነ ካብ ናተይ ተመክሮ ስለ ዝሓለፍክዎ፣ ንዓይ ስደት ጥዑም ኣይኮነን። ሽግር እየ ክትርኢ። ኢንፋክት ስደተኛ ተባሂልካ ክትስመ ከለኻ፣ ምስኡ ዝመጽእ ገፈት መፈትን ሽግራትን፣ ሬሲዝምን ካልእን ብብዝሒ እዩ ዝወርደካ ማለት፣ ከም ስደተኛ መጠን ብዙሕ ሽግራት እውን ኣሎ ዝዕንቅፈካ። ስለዚ ነቲ ኣብ ኤርትራ ዘሎ መንእሰይ በቲ ዝተኻእሎ ኣብኡ ኮይኑ ሶሉሽን ክፈጥር ምመረጽኩ ወይ ኣድቫይስ ምሃብኩ። ግን እዚ ንዓይ እውን ካብ ዓቕመይ ንላዕሊ ኣርእስቲ እየ ክምልሶ። ስለምንታይ? እዚ ኩሉ ሰብ እናጠፍአ ከሎ፣ ኣብ ሊብያ፣ ኣብ ሳይናይ፣ ኣብ ሜዲትራንያን እናጠፍአ ከሎ፣ እዞም ሰባት ነዚ እናረኣዩ እናፈለጥዎ ከለዉ እዮም ነታ ባሕሪ ዝወስድዋ ዘለዉ። ብሌም ክትገብሮም ትኽእል ዶ ኣይትኽእልን ካልእ ሕቶ እዩ። ስለምንታይ? ብኻልእ ኣዘራርባ፣ ካብ ኣብ ኤርትራ ምንባርሲ ሞት ይሓይሽ ኢሎም መሪጾም ኣትዉ ኣለዉ እንዳፈለጡ። እዚ ርኡይ፣ ኤግዛክትሊ። ካብ ኣብ ኤርትራ ምንባር ሞት ሓይሽ። ዋላ እታ ሞት እውን ንወልዳ እንድሕር ኣጋጢማ እናበሉ እዮም ዝወፁ ዘለዉ። ስለምንታይ? እቲ ኣብ ኤርትራ ዘሎ ስርዓት መሰል ናይ ወዲ ሰብ ዘኽብር የለን። ጭቆና ዘለዎ ኣነባብራ እዩ። ሰብ ካብ ኣርሒቑ ዝሓስብ፣ ካብ ቦክስ ወፂኡ ክንዲ ዝሓስብ፣ ነታ ዕለታዊ መነባብሩ፣ ነታ ሎሚ ዘላ ማይ ትርከብ ዶ፣ ኤሌክትሪሲቲ ትርከብ ዶ፣ ቴሌፎነይ ቻርጅ ይገብራ ዶ፣ ባኒ ርከብ ዶ፣ ኣብ ከምዚ ዓይነት ህውመት ተሕልፎ ኣሎ ግዜኡ። እንታይ ዓይነት ህይወት እዩ? ከምዚ እንድሕር ኮይኑ ህይወት እንታይ ዓይነት ህይወት እዩ? ትርጉም ዘይብሉ ህይወት እዩ ንዓይ። እሞ ኣብ ካልኣይ ዜጋ እውን ክኸውን ኣይክእልን እዩ። ከምዚ እንድሕር ኣጋጢመካ ኣነ እውን ክወፅእ መሪፀ። ምክንያቱ እዚኣ ነይራ እታ ናተይ ፌት ኣብቲ ግዜ እቲ ማለት እዩ። ኮይኑ ግን እታ ፍታሕ ናይ ዓድና ኣብ ውሽጢ ዓዲ እያ ትመፅእ ዘለዋ። እቲ ደገ ዘሎ ከምዚ ከማይ ዝከኣሎ ክገብር ክኽእል ኣለዎ። እቲ ባይታታት ኣቲኻ ድዩ፣ እቲ ኣዌርነስ ሬዝ እናገበርካ ድዩ፣ ካብዚ ኮይንካ እውን ክሕገዘሉ ዝኽእል መገዲ እንተልዩ፣ ነዚታት ኣብ ምትዕብባይ ክንስዕር ክንክእል ኣለና። ልዕሊ እቲ ኣብ ውሽጢ ኤርትራ ዘሎ ክንሰርሕ ክንክእል ኣለና። ውዒሉ ሓዲሩ ግን ነቲ መንእሰይ ኣብ ኤርትራ ኮይንካ ሶሉሽን ምምፃእ እያ እታ ቀንዲ ሶሉሽን። እዚ ከምዚ ትብሎ ዘለኻ እንተ ደኣ ኮይኑ፣ well፣ ካብ ሃገሩ ክስደድ ዝደሊ ሰብ የለን። ስደት ናብራ መሪር እዩ። ሰጊርካ ኸዓ፣ ንዕኡ ተፃዊርካ ኸዓ ኣብ ዝኾነ ይኹን ቦታ ትበፅሓሉ ስርዓታት ዘለዎ ሃገራት ከም በዓል ካናዳ ኣሎ። ክትምሃር ትኽእል፣ ዕለታዊ መነባብሮኻ ከተመሓይሽ ትኽእል። ዕድል ጌርካ ኣብ ኣሜሪካ፣ ኣብ ካናዳ፣ ኣብ ገሊኡ ኤውሮጳ ተበጺሕካ እንተዘየሎ ኸዓ ኣብ ባሕሪ ጥሒልካ ትጠፍእ ማለት እዩ። ይኹን እምበር፣ እንድሕር ከምዚ ሕጂ ዋሕዚ ናይ ሬፊጂ ዝጓዓዝ ዘሎ ካብ ኤርትራ፣ እንተ ደኣ እቲ ከፍሪ ዝኽእል መንእሰይ በብሓደ ገሊኡ ኣብ ባሕሪ ጥሕል፣ ገሊኡ ናብ ወጻኢ ኸይድ፣ which is brain drain እዩ እዚ። እቲ ዝተማህረ ዘፍሪ ከምዚ ከማኹም ዝኣመሰሉ ኣብ ኤውሮጳ፣ ኣብ ኣሜሪካ መጺኡ እቲ ናቱ ሓንጎል ይሸይጥ፣ በቲ ናቱ ሓንጎል ሸይጡ ኸዓ ሰሪሑ ይነብር ኣሎ። which in other words brain drain ንኤሪትራ። እንተ ደኣ ከምዚ መምህሩ ክሃድም ጀሚሩ ካብ ኤርትራ፣ መጻእቲ ኤሪትራ እንታይ ክትመስል ትኽእል ይመስለካ? What's the future of it? ክልተ ንርኣዮ። እቲ ብሬን ድሬን ኣሎ እንድዩ፣ ግን ስለምንታይ ይመጽእ ኣሎ? ባይታ ኣይተፈጥረልካን። ንስኻ ዋላ ክተፍሪ፣ መብዛሕትኡ ኤርትራዊ ተሰዲዱ ዘሎ ኣነ ከም ዝርድኣኒ ድሌት ነይርዎ ዓዱ ክሃንጽ፣ ዋላ በታ ንእሽተይ ዝኽፈላ ዝነበረ ተሓጒሱ ክነብር ደስ ምበሎ፣ ካባይ ኣትሒዝካ ማለት እዩ። ስለምንታይ? ምስ ህዝብኻ ሽግርካ፣ ምስ ህዝብኻ ሓጎስካ ካብኡ ዝጥዕም የለን። ኩሉ ኤርትራዊ ከኣ እንድሕር ኣስተውዒልካ፣ ካብ መብዛሕትኡ እቲ ኤርትራዊ ካብ ድሕሪ ናጽነት ክሳብ 2001 ዝነበረ ህሞት ነዚኣ ኣሚኑ እዩ ዝነብር ነይሩ። ግን እንድሕር እቲ ስርዓት መገዲ ዘይፈጥረልካ ኮይኑ፣ እቲ ስርዓት ኣንጻርካ ጥራይ ዝኸይድ እንድሕር ኮይኑ፣ ከም ፕሮፐርቲ፣ ከም ሓደ ንብረት እንድሕር ዝርእየካ ኮይኑ፣ ከምኡ ይርእየና ኖ። ኣማራጺ የብልካን፣ ክትወጽእ ኢኻ። እታ ዓለም ትህበካ ዋላ እታ ሞት ወሲድካ ክትወጽእ ክትመርጽ ኢኻ። ንሱ ኢና ጌርና። ስለዚ ካልኣይ ክርድኣና ዘለዎ፣ መብዛሕትኡ እቲ ክሊ ዕድመ ትሕቲ 25 ትሕቲ 30 ዘሎ ከምዚ ናተይ፣ ነቲ ትምህርቲ እውን ኣብ ደገ ከይዱ እዩ ሃርገፍገፍ ዝብለሉ ዘሎ፣ እቲ ዝነፍዐ ኣካል ማለት እዩ። ስለምንታይ? እቲ ትምህርቲ እውን ተቐይሩ እዩ። ትርጉሙ እናተደቑሶ መጺኡ እዩ ኣብ ኤርትራ። ካሪክለም ተቐይሩ እዩ። ኣስመራ ዩኒቨርሲቲ ተዓጽዩ እዩ። እዚ እውን ዓቢ ድፍኢት ይኾኖ ኣሎ ንብዙሕ ኤርትራዊ። ስለምንታይ? ክመሃር ዝደለየ ዩኒቨርሲቲ ክፈተሉ የለን። ሓንቲ ሃገር ምዕባለ ናታ፣ ብልጽግና ናታ፣ ክንደይ ዩኒቨርሲቲ ትኸፍት? ከምኡ ኢኻ ትመዝኖ። ክንደይ መራሕቲ ተፍሪ፣ ክንደይ ምሁራት ተፍሪ፣ ክንደይ ክኢላታት ተፍሪ። እዚ ተረኽቦ የለን እቲ መንእሰይ ኤርትራዊ። ኮይኑ ግን እቲ መጻኢ ናይቲ ሃገር ክንሪኦ እንድሕር ኮይና፣ ሓደ እቲ ሃገር እውን ከም ሃገር ክትቅጽለሉ ትኽእል ደረጃ እናተኣፈፈ እዩ ዝመጽእ ዘሎ፣ እናወደቐ እዩ ዝመጽእ ዘሎ። ምኽንያቱ እቲ ሕብረተሰብ እባላሸወና ኣሎ። ሓደ ምዕባለ ናይ ሓንቲ ሃገር ኣብ እንኮ ኣብታ ስድራ ቤት እዩ ዝምርኮስ ኖ። እታ ስድራ ቤት ሎሚ ስድራ ቤት ናይ ኤርትራ ፋሕ ኢላ እያ ዘላ። ኣነ ኣብነት ክበካ ኣብ ገዛይ፣ ኣደይ ኣብ ኤርትራ ኣላ፣ ሓደ ሓወይ ሳውዝ ኣፍሪካ፣ ሓደ ሓወይ ካናዳ፣ ኣነ ኣብ ኣሜሪካ። ስለዚ ንሕና ከማን ከም ስድራ ቤት ክንራኸብ ዓቢ ሽግር እዩ። እዚ ድማ ዳርጋ ኩሉ ኤርትራዊ ስድራ ቤት ተዘይኮነ መብዛሕትኡ ኤርትራዊ ስድራ ቤት ኣብ ከምዚ እዩ ዘሎ። ስለዚ እቲ ስድራ ቤት ታሕቲ ጭንግራሕ ምእታዉ ንባዕሉ ዓቢ ንድሕሪት ምጉታት እዩ ነታ ሃገር ከም ሃገር ንኽትከይድ ማለት እዩ። እታ ሃገር ብዓብዩ ድማ መንእሰይ ይጠፍእ ኣሎ። መንእሰይ ኣፍራዪ ሃገር ናይ ሓንቲ ሃገር ዜጋ እዩ። እዚ እቲ ኣብ ስርዓት ዘሎ መንግስቲ ኣይኣመነሉን። ስለ ዘይኣመነሉ እዩ ከዓ ድማ ከም ሓደ ንብረት ገይሩ ዝቆጽሮ ዘሎ ነቲ መንእሰይ። መንእሰይ ባይታ ክትፈጥረሉ ዝግብኣካ፣ ባይታ ፈጢርካ እንሆ ሜዳ ጉየ፣ ንፋዕ፣ ተመሃር ኢልካ መንግስቲ እጃሙ ዘበለ ይወስድ። ንኣብነት ሃገራዊ ኣገልግሎት ን18 ወርሒ ተባሂሉ ነይሩ። ከማይ ኢላ ክትውዳእ ነይርዎ። ድሕሪ ዝኾነ ሽግር ኣጋጢሙ ክትጽውዖ ትኽእል ኢኻ። ኣብ ዝኸደካ የብልካ። ግን እቲ ሃገራዊ ኣገልግሎት 18 ወርሒ ክሳብ ዝገበረ ክትገድፎ ኣለካ ናብርኡ ክገብር። ምኽንያቱ እታ ህይወት እውን ሓንቲ ግዜ ኢኻ ትነብራ። ሓጻር ህይወት እያ ኸዓ። እንተኸደት 70 80 ዕድመ ጌር ተሂብካ። ነዚ ግን እቲ መንግስቲ እውን ይኣምነሉ የለን። ወዲ ሰብ ክነብር ከም ዘለዎ፣ ወዲ ሰብ ዓብዩ ክዝምድ ክዛመድ ከም ዘለዎ፣ ክወልድ ከም ዘለዎ፣ እቲ ሃገር እውን ከምኡ ገይሩ እቲ ናቱ ፖፑሌሽን ወይ ናቱ ህዝቢ ከፍሪ ዝኽእል። እዚ ኣይኣመነሉን። እቲ መንግስቲ ኣብ ስርዓት ዘሎ ነዚ እውን ዋላ ኣይኣመነሉን። እሞ ከም ትብሎ ዘለኻ እንተ ደኣ እቲ ኣፍራይ ኩላህና ንሪኦ ዘፍሪ ዝኽእል መንእሰይ እንዳወፀ ከይዱ ንሓዋሩኸ ዝምለስ ዶ ይመስለካ ኤርትራ ሰላም እንተ ደኣ ኮይና? ብኣኻ ክጅምር ሕጂ። እዚ ኩሉ ሽግር ኣሕሊፍካ፣ እዚ ኩሉ ጻዕሪ ናይ መሰል ምግሃስ ኣብ ኤርትራ ዘሎ እንዳተቓለስካ፣ ጽባሕ ንግሆ ዲሞክራሲያዊት ኤርትራ እንተመጽያ ብመንእሰያት ትምራሕ። ከም ሜሮን መጠን ንኤርትራ ተመሊስካ ከተገልግል ትምለስ ዶ ይመስለካ? ብዙሕ ርኤ፣ ካብ ስደት ካብ ዝወጽእ። ድሕሪኡ ንኩሉ ኣገንዚብካ ገለ ክትሪኦ ከለኻ ከም ህዝብኻ ዝመስሎ የለን። ሽግር ምስ ህዝብኻ፣ ራህዋ ምስ ህዝብኻ ዝመስሎ የለን። ስደት ዓቢ መምህር እዩ ይበሃል። ንዓይ እውን ዓቢ መምህር እዩ ኮይኑኒ። ኣነ ድማ እታ ንእሽተይ መገዲ ኣብ ዓደይ ኮይነ፣ ህዝበይ ዘማዕብለላ፣ እታ እጃመይ ኮንትሪቢዩት ዝገብረላ ባይታ እንተትፍጠረለይ፣ ዘይምለሰሉ ሓንጎፋይ ኢለ ደስ ኢሉኒ ምተመለስኩሉ። ስለምንታይ? ንሱ እቲ ህይወት፣ ምስ ህዝብኻ መዓት፣ ምስ ህዝብኻ ጽቡቕ ሓንጎፋይ ኢልካ ክትውዕሎ ከለኻ። ኣነ ካብኡ ንላዕሊ ህያብ ክህሉ እኽእል እየ ይብልን እየ። እቲ ሪስፔክት እውን ምስ ህዝብኻ ኮይንካ ኢኻ ትረኽቦ። ስደት ኮይንካ፣ ስደተኛ ኮይንካ ዝረኽቦ ዘለዎ መዓት ኤርትራዊ ቀሊል ኣይኮነን። ዋላ ናይ ኤርትራዊ ፓስፖርት ሒዝካ ክትከይድ ከለኻ ዝኾነት ናይ ኣፍሪቃዊ ሃገር ትረኽቦ ሽግር ኣብ ኢሚግሬሽን ኣነ ፈልጦ፣ ምክንያቱ ብኡ ስለ ዝሓለፉ። ኤርትራዊ ኮይንካ ግን ሓደ ህዝብኻ ኮይንካ ትሓልፎ ጽቡቕን ሽግርን እሱ እቲ ትርጉም ናይ ህይወት ንዓይ። ስለዚ እታ መዓልቲ እቲኣ ክሪኣ ደስ ትብለኒ። Thank you. ምስዚ ዘሎ ስርዓት በዚ ዝኸዶ ዘሎ ኣካይዳ ክኣቱ ድሌት የብለይ። None of us, don't worry about that. ኩላህና ከምኡ። ክሳብ መፍትሒ ተፈጥረ፣ ክሳብ ሽግርና ክንፈትሖ ከኣልና ግን ኣነ ደስ እናበለኒ ክኣቱ ይመርጽ። እቲ ካልእ መንእሰይ እውን ከምኡ ዓይነት ኣተሓሳስባ ክህልዎ ተስፋ ገብር። ስለምንታይ እዛ ሃገር እዚኣ ተስፋ ኣብቲ መንእሰይ እዩ ቀንዲ። ኣብቲ ስደት ዘሎ ዝገበረ ገይሩ ተማሂሩ፣ ኤክስፐርቲስ ኣደሊቡ፣ እቲ በዓል ብዝነስ ብዝነሱ ገይሩ ጽባሕ ንጎ ኣብቲ ኤርትራ ኢንቨስት ክገብረሉ ዝኽእል መገዲ ባይታ እንተዝፍጠር፣ I think ብዙሕ ኤርትራዊ ክኣቱ ምኽኣለ በሃላይ እየ። ግን ጎኒ ጎኒ እዚ እውን ክንደይ ሰብ ብሰንኪ እቲ ዘጋጠሞ ሽግርን ዝረኣዮ መግረፍትን ክምለስ ቁልዕ ኢሉ ንድሕሪት ክጥምት ድሌት ዘይብሉ ሂደት ኣይኮነን። እቲ ዝድለ ዘሎ ሰላም ኣብ ኤርትራ ተመጺኡ ግን ዓደይ ዘይብል ኤርትራዊ የለን። ኩሉ ኤርትራዊ ብዓዱ ይሓምም። ኣብ ዝኸድካዮ ኸይድካ ኣዝዩ ፍሉይ ዝኾነ ፍቕሪ ሃገር ኣለና ኤርትራውያን። Alright. ኣብቲ ናይ ሳን ፍራንሲስኮ ኣኼባ ክምልሰካ እየ። እቶም ፓነሊስትስ ናይ ፍራንሲስኮ ካብ ፈቐዶ ዓለም ዝዓደምካዮም፣ ናይ ኤርትራ ናይ መበል 25 ዓመት ናይ መሰል ምግሃስ ዝብል እቲ ኣጀንዳ ንስኻ ዲኻ ተቕርበሎም ወይስ ነናቶም ኣጀንዳ ባዕሎም ሒዞም እዮም ዝመፁ? ወይስ ኣቐዲምካ ብዛዕባ እዚ ኢና ንዛረብ ኢልካ ተተንብሃሎም ዲኻ? እንተኾይኑ ተኸቲሎሞ ዶ ንዕኡ? ሕጂ እቲ ኣጀንዳ ብኣድቫይስ ናይ ብዙሓት ሰባት እዩ መፁ። እቲ ሜይን ኣርእስቲ ማለት እቲ ቀንዲ ኣርእስቲ ካብኡ ኣብኡ ኣትዮም እንታይ ይብሉ ናቶም ምኽንያት እዩ ዝምርኮስ። እቲ ኣርእስቲ ግን ኣብ ምንታይ እያ ትምርኮስ? ነቲ እዋናዊ ዘሎ ኩነታት ናይ ዓድና ካብ ኤርትራ ክሳብ ኣብ ሬፊጂ ካምፕ ክሳብ ኣብ ሳልሳይ ዓለም ኣብ ሳልሳይ ሃገር ኣብዚ ፈርስት ወርልድ ዝኣትዉ ከምኡ እውን ከመይ ጌርና ንኤርትራ እውን ንምለሰሉ ንኽእል ባይታታት ራውት ቱ ዲሞክራሲ ዝብል ፓነል ነይሩ። እቲ ርእስቲ ትህቦም ሕጂ እንታይ ጌርና ነቲ ርእስቲ ሂብናዮም። ኣብታ ርእስቲ ድማ ኢልናዮም እቲ ትገብርዎ ዘለኹም ስራሕ ትገብርዎ ዝጸናሕኩምን ትገብርዎ ዘለኹም ስራሕ ከመይ ገይሩ ንኤርትራዊ የማዕብሎ፣ ከመይ ገይሩ ንኤርትራዊ ሕብረተሰብ ይሕግዞ፣ ከመይ ገይሩ ኸ ኤርትራዊ ካብኡ ይኸስብ፣ ነቲ ትሰርሕዎ ዘለኹም ስራሕ ተጠቂሙ ከመይ ገይሩ ይኸስብ፣ እዚኣ ኢና እታ ንህቦም። ካብኡ ኣብ ውሽጢ ኣትዮም እንታይ ይብሉ ንኦም ይምልከት ማለት እዩ። ግን ኣብዚኣ ክንፈልጣ ዘለና እቶም ዝመፁ ፓነልስት ዝገብሩ ዝፀንሑ ወይ ዝገብሩ ዘለዉ ኣካላትን እዮም። ነቲ ኤርትራዊ ሕብረተሰብ ኣብቲ ህይወቱ ተራ ዝፃወቱ ዘለዉ፣ ፅቡቕ ተራ ዝፃወቱ ዘለዉ ኣካላት ጥራይ እዮም ተሳቲፎም። ኦኬ። ግን ሓደ ሰብ ምሁር እዩ ገለ ኢልካ ባይታ ኣይፈጥረሉን። ክገብር ክፀንሕ ክኽእል ኣለዎ። ነቲ ኤርትራዊ ክበፅሖ ክኽእል ኣለዎ። ትርጉም ናይ ምሁር ድማ ንዓይ እዚ እዩ። ካብዚ ኢና ከዓ ተበጊስና ክገብር ዝፀንሐ ኣካል ጥራይ ኢና ንምፅእ ኢልና ማለት። ምንም እኳ እቲ ሓሳብካ ቁኑዕ እንተኾነ ክገብሩ ዝፀንሑ ሰባት እዮም ኢልካ ኣብ ግምት ኣእቲኻ ዓበይቲ ዋላ እንተዓደምካ፣ ይኹን እምበር እዞም ሰባት እዚኣቶም ወይም ኩሎም እቶም ሕጂ ነቲ ውድበ ዝዛረብ ዘለኹ፣ እተን ውድበታት ከምዛ ዝበልካያ ነዊሕ ዓመታት ተቓሊሶም እዮም። ተቓሊሶም እዮም፣ ለውጢ ንኸምፅኡ ኣይከኣሉን። ዘይመኽኣሊኦም ምኽንያት ከዓ ብሓንሳብ ናይ ሓቢርካ ምስራሕ ዕላማ ስለ ዘይብሎም እዩ። ናው ኮንፈረንስ ናይ ሳን ፍራንሲስኮ ብመንእሰያት ዝተኻየደ ነዞም ዓበይቲ ተጋደልቲ ተቃወምቲ ይኹኑ ደገፍቲ ከተሓባበሮም ዝኽእል ዶ ይመስለካ? ኣብነት ካብኡ ወሲዶም ብሓንሳእ ክሰርሑ ዶ ዝኽእሉ ይመስለካ? ምኽንያቱ ብሓንሳእ እንድሕር ዘይሰሪሖም we are waiting another 25 years. እወ፣ እዚ ኮንፈረንስ ክንጅምሮ ከለና ቪድዮ ኣዳሊና። እታ ቪድዮ እንታይ ኢና ኣመልኪትና፣ ቀንዲ እንታይ ስትረስ ጌርና መሲልካ? 25 ዓመት ናብዚ ሎሚ በፂሕናዮ ዘለና ኣብፂሕና ኣሎ። መን ምዃንና ከዓ ንፈልጥ ኣለና። ዲሞክራሲ ዘይብላ ሃገር፣ ኦፖዚሽን ኣብ ባይታ ዘይብላ ሃገር እያ ዘላትና። ኮንስቲቱሽን ዘይብላ ሃገር እያ ዘላትና። ሰብኣዊ መሰላት ትጥሕስ ሃገር እያ ዘላትና። ስደተኛታት ብብዝሒ ዝወፅላ ዘሎ ሃገር እያ ዘላትና። ድሕሪ ሕጂ እውን 25 ዓመት ክመፅእ እዩ። መበል 50 ዓመት ኢልና እውን ነኽብረሉ ህሞት ክመፅእ እዩ። እታ ኤርትራ እቲኣ ሽዑ ንሪኣ ሎሚ ንገብሮ ኣክሽን ዓቢ ተራ ኣለዎ። ሽዑ እንታይ ትመስል ኤርትራ ክትህልወና ንደሊ፣ ሎሚ ንገብሮ ዘለና ኣክሽን ዓቢ ተራ ኣለዎ። ስለዚ ንምጻእ ሽግርና ነቃብብ፣ ሶሉሽን ንፍጠር ካብ ዝብል ተመስሪቱ እዩ እዚ ኮንፈረንስ። ልክዕ ከም ዝበልካዮ ኣብቲ ናይ ሓርነት መጺእካ፣ ኣብቲ ናይ ዲሞክራሲ መጺእካ፣ ወይ ሩል ኦፍ ሎ መጺእካ ኣይቀረብናዮን ኣይተንከፍናዮን የለና። እሱ ስለ ዝኾነ ኢኻ እዚ ኩሉ ሽግራት ዝመጸና ዘሎ። ስለዚ እዚ ኮንፈረንስ እዚ ሓደ ካብቲ ኦብጀክቲቭ ናቱ ኣቺቭ ክገብሮ ዝደለየ እንታይ ነይሩ? ከመይ ጌርካ ነቲ ጋፕ ተጻብቦ፣ ከመይ ጌርካ እቶም ዓበይቲ ንባዕሎም እቀራረቡ፣ ከምኡ እውን ምስቲ መንእሰይ እቲ ዘሎ ጋፕ ከመይ ጌርካ ተጻብቦ። እዚ ንሶም እውን ድሕሪ እቲ ኮንፈረንስ ኩሎም ዝበልዎ እንታይ ነይሩ? ናይ ብሓቂ ተሓጒስና፣ ንኩላትና ከተቀራርበና ምኽኣልካ፣ ኣብ ሓንቲ መኣዲ ከተምጽኣና ምኽኣልካ ናይ ብሓቂ፣ ተሓጒስና ኢሎም መልሲ ሂቦም ማለት እዩ። ስለዚ ከምዚ ዓይነት ኮንፈረንስ እናገበርካ ክቀራረብሉ ዝኽእሉ፣ ይህን ይህን ክበሃህሉሉ ዝኽእሉ፣ ኣበይ ቦታ ብሓንሳብ ክንሰርሕ ንኽእል፣ ኣበይ ቦታ ኮላቦሬት ክንገብር ንኽእል ክብሉ እቲ ዕላማ። እዚ ምስጋና ጥራይ ዘይኮነ፣ ኣብ መጻኢ ከምዚ ጌርና ሓቢርና ክንሰርሕ ወይ ናይ መጻኢ ኮንፈረንስ ፕሮጀክት ኣሎ ድዩ? ወል፣ እቲ ኮንፈረንስ ኦን ኤሪትሪያ ተባሂሉ ዘሎ፣ እግዚኣብሔር ሓይልን ጸጋን ዕድመን፣ ከምኡ እውን፣ ፋይናንሻል ሳፖርት እንድሕር ፈጢርልና፣ ዓመት ዓመት ክካየድ፣ ከምኡ ጌርካ ድማ እቲ ጋፕ ክጸበሉ ዝኽእል ባይታታት ምድላይ፣ ክንምርኮስ ኢና። ልክዕ ዋላ እዞም ዝነበሩ እንተዘይመፁ ናቶም ጨንፈር ድዮም፣ እቶም ክመፁ ዘይከኣሉ ኣካላት ሕጂ ድዮም እናምፃእካ እዚ ነገር እዚ ክፀብብ ከም ዘለዎ፣ ከምዚ እናገበርካ እውን ፖሊሲ ኢኻ ክራፍት ትገብር ዘለኻ። ኤናይ መገዲ እዩ መፍትሒ ክኾነና ዝኽእል፣ ኤናይ መገዲ እዩ ብሰላም ዓድና ከእትወና ዝኽእል፣ ኤናይ መገዲ እዩ ነዚ ኩሉ ዝጠፍእ ዘሎ ኤርትራዊ ካብ ሞት ከድሕኖ ዝኽእል እናበልካ ኢኻ ዲስከስ ትገብር ዘለኻ። ስለዚ ፖሊሲ እውን ክሪኤት ትገብር ኣለኻ ማለት እዩ። ካብቶም ፓነሊስት ግን እታ ሓንቲ ዓባይ ኦብጀክቲቭ ፒስ ኤንድ ሪኮንሲሊዬሽን ትብል ብዶክተር ዓወት ሓሲባ ዝነበረት መተካእታ ኣይረኸበትን፣ ተዘርበላ ሰብ እውን የለን። ኖ፣ ኣብዚኣ፣ ፕሮፌሰር ትሪሻ፣ ጽቡቕ ኢንፑት ሂባ፣ ግን፣ ዋላ ሙሉእ ብሙሉእ ኣድረስ ተዘይገበረቶ፣ ፕሮፌሰር ትሪሻ ኢንፑት ሂባ እያ። ኣብዚ ፕሮፌሰር ትሪሻ ኣብ ኤርትራ ምስ ፒስ ኮርፕስ ትሰርሕ ዝነበረት ፕሮፌሰር እያ። ብዙሕ መጽናዕቲ፣ ብዛዕባ ኤርትራ ዘካየደት እያ። ኣብዚ ናይ ዩጋንዳ፣ ናይ ፒስ ፕሮሰስ እውን ዓቢ ተራ፣ ዓቢ ሪሰርች ዘካየደት ሰብ እያ። ስለዚ ንሳ ተንኪፋቶ እያ ነዚ ርእሲ እዚ። Now, tell me, Meron, your activities in Bay Area. ካብቶም መራሕቲ ናይ መንግስቲ ኣሜሪካ ዓበይቲ ሰባት ናይ ቤይ ኤርያ ዓዲምካ ዶ ነይርካ? እንተ ዓዲምካ ተኻፊሎም ዶ ነይሮም? እወ፣ ዓዲምና። ንኮንግረስ ውመን ባርባራ ሊ ናይ ዲስትሪክት 13 ሓላፊት ናይ ኣላሚዳ፣ ናይ ኢነርቪል፣ ናይ በርክሊ፣ ናይ ኦክላንድ፣ ናይ መቸም ሸውዓተ ከተማታት ሓላፊት፣ ናይ ዲስትሪክት 13 ዝብልዎ፣ ዓዲምናያ፣ ናይ መጓዓዝያ ትጓዓዝ ነይራ ንኻልእ ዓዲ ማለት እዩ፣ ትራቨል ነይርዋ፣ ክትመጽእ ብኣካል ኣይከኣለትን፣ ግን መሴጅ ሰዲዳትልና፣ መሴጅ ሰዲዳትልና። ኣብቲ መሴጅ፣ ከልዕላ ፈትና ኣለኹ፣ እታ ቀንዲ ርእሲ ናይታ ዝጸሓፈታ። Please do. እወ፣ ካብ ዝረኽባ ዳ ቁሩብ ግዜ ከይወስደለይ እምበር፣ ደሓን። እታ ግን መልእኽታ ሙዚቃ ዘይንሰምዕ ስጋዕ ትረኽባ ደሓን። እወ። ክቡራን ሰማዕትና፣ ሜሮን ሰመድር ትሰምዕዎ ኣለኹም። ምስዚ ኩሉ ጻዕሪ ኸኣ ናይ ፋይናንሻል ሓገዝ ከም ዘድልዮ እውን ኣግሂዱ ይዛረብ ኣሎ። እተን ተሪፈንኦ ዘለዋ ቁሩብ ኣሽሓት 3-4 ሽሕ ዝኾና ናህና ግደ እዩ። ኩላህና ኢደ ኢደ ኢልካ ክንምልኣሉ፣ ንሱ ኸኣ በቲ ዝሃበና ኣድራሻ ወይ ከኣ ኣብ ስኒትና.com፣ ዋላ ስለምንታይ 10 ቅርሺ ዘይትኸውን፣ ስለምንታይ 20 ቅርሺ ዘይትኸውን፣ ን10 20 ቅርሺ ክእለት ዘይብሉ ኤርትራዊ የለን። ንዓኣቶም ግን ሓቦ ንመጻኢ ኸኣ ካብዚ ዝበለጸን ዝዓበየ ምዝግጃ ክገብሩ ይሕግዘና እሞ፣ ሃየ ኢደ ኢድካ እንዳበልና ዋላ በቲ ዝበሎን ወይ ከኣ በቲ ስኒትና.com ጌርና ሓገዝና ነበርክት። ምስጋና ንዓኹም ፍስሃ ወሰላም። ኦኬ፣ ረኺብካያ ዶ? እወ፣ እንታይ ትብል? ኦኬ፣ ቅድሚ ዕረፍቲ ምኻድና ብዛዕባኣ ሓንቲ ሕቶ እንተሪፋትና ኣላ፣ you go ahead. ሕራይ፣ ከንብባ ነዋሕ ኣይኮነትን። Greetings from the Congresswoman. Dear friend, it is my pleasure to welcome you to today's conference titled Eritrea 25, Human Rights, Migration and the Route to Democracy, a first of its kind here at the University of San Francisco. This conference couldn't be timelier as Eritrea celebrates the 25th anniversary of its independence. And in light of the recent action taken by the United Nations Commission of Inquiry on Eritrea, the 25th independence anniversary provides Eritreans an opportunity to reflect on the vision of those who fought for the country's independence. While the 1997 Constitution laid out the country's dreams and aspirations, it remains to be fully implemented. ሕጂ እዚኣ እታ ዓባይ ኣርእስቲ ትብላ ዘላ እንታይ እያ? እቲ መበል 25 ዓመት ዓብይ ነቲ ቪዥን ናይ ኤርትራ፣ ነቶም ንኤርትራ ኢሎም ዝሓለፉ ዘንጸባርቕ ምዃኑ ደስ ዝብለና። እንተኾነ ግን እቲ ናይ 1997 ኮንስቲቱሽን ክሳብ ሕጂ ኣብ ተግባር ዘይምውዓሉ፣ ናይ ብሓቂ እቲ ንሓስባ ዝነበርና ኤርትራ፣ ንሓልመላ ዝነበርና ኤርትራ ናይ ብዙሓት ተስፋን ተቖሪሱ ከም ዝተረፈ ክርድኣና ክኢልና ኣለና ወይ ተገንዚብና ኣለና። While the 1997 Constitution laid out the country's dreams and aspirations, it remains to be fully implemented. And that makes this conference and your work much more important. I'm delighted to see Eritrean scholars, officials, community members, youth, and allies engage in cross-sector collaboration to address the needs of the Eritrean communities in the Bay Area and abroad. I look forward to hearing from you about the outcome of your discussion. On behalf of the residents of California's 13th Congressional District, I commend Lead Eritrea and the International Studies Department at the University of San Francisco for organizing today's event, and I wish you all successful conference. እንታይ ይብል ኣብ ታሕቲ፣ proudly፣ ናታ ፌርማ ኣለዎ፣ ባርባራ ሊ፣ member of Congress, proud serving California's 13th Congressional District, Alameda, Albany, Berkeley, Emeryville, Oakland, Piedmont, San Leandro። እዘን ኩለን Excuse me. ከባቢታት ሓላፊት እያ ማለት እዩ። ዳይሬክትሊ ምስ ባራክ ኦባማ፣ ዳይሬክትሊ ምስ ኮንግረስ ኢንጌጅ ትገብር ሓላፊት ናይቲ ከባቢ ኢና። Wow, very good. And ዩኒቨርሲቲ ናይ ሳን ፍራንሲስኮ ነዚ ናትካ ቃልሲ ከመይ ይርእዮ? ወይ ናይ ኤርትራ ቃልሲ ከመይ ይርእይዎ? ናይ ብሓቂ ተሓጒሶም። ምኽንያቱ ከምዚ ዓይነት ኮንፈረንስ ብዙሕ ኣየጋጥምን እዩ። ፍልይ ዝበለ ከዓ ነይሩ። ስለምንታይ ኮንፈረንስ ጥራይ ኣይኮነን ነይሩ። ኤርትራ ክንከይድ ኣይከኣልናን፣ ስለዚ ኤርትራ ናብዚ ነምጽኣያ፣ ኣብዚ ነውዕላ ኣብ ዝብል ተበጊስካ እዩ ነይሩ። ስለምንታይ እቲ ትራዲሽናል ማተርያል ወይ ንባህልና ዘንጸባርቕ ናውቲ ቡንን ቴፍን ከበሮን ዋልታን ኣቐሚጥና ኣብቲ ጎንታቱ ናይቲ ኮንፈረንስ ሆል፣ ምሳሕ ናይ ኤርትራ መግቢ ኢና ኣምጺእና። ኣብ ግዜ ምሳሕ እውን ብናይ ኤርትራ ደርፍን ናይ ኤርትራ ክዳውንቲ ዝተኸደኑ መንእሰያትን ጌርና ሳዕስዒት ጌርና ኣዘናጊዕናዮም። እዝን ወዲ ክንድዝን። ካልኣይ እውን ኤርትራውያን ጥራይ ኣይኮኑን ባይታ ተዋሂብዎም፣ እንታይ ደኣ ዘይ ኤርትራውያን እውን ብዛዕባ ኤርትራ ዝግደሱ ወይ ብዛዕባ ኤርትራ ክገብሩ ዝጸንሑ፣ ኣድረስ ክገብርዎ ዝጸንሑ ነቲ ሽግራት ኤርትራውያን ፌስ ዝገብርዎ ዘለዉ ስለ ዘምፃእና ናይ ብሓቂ ኣደኒቕዎም፣ ናይ ብሓቂ ተሓጒሶም። ክገርመካ ትማሊ ከማን ነቲ ፕሬዚደንት ናይዚ ዩኒቨርሲቲ ናይ ኣጋጣሚ ተራኺብና ነርና። ኣብቲ መዓልቲ ክውዕል ኣይከኣለን፣ ግን ናይ ብሓቂ ተሓጒሰ ፅቡቅ ሪፖርት መፂኒ ኢሉ ማለት እዩ። ኤክሰለንት። እዚ ኣብ ከምኡ ምግባርካ ንመንእሰያት መጻኢት ኤርትራ እንታይ ኣድቫንቴጅ ዘለዎ ይመስለካ? እዚኣ ሲ ጽቡቕቲ። ድሮ እውን ኣብዚ ዩኒቨርሲቲ ክመሃሩ ኢሜይል ዝሰደዱ ሰባት ኣለዉ። ካብ ኤርትራ ሓደ ሰብ ድሮ ኢሜይል ዝሓተተ ኣሎ። ስፔሻሊ ድማ ኣብታ ኣነ ዘለኽዋ ዲፓርትመንት ናይ ማስተርስ ፕሮግራም ማለት እዩ። ካብ ኤርትራ? ካብ ኤርትራ ሰዲዱ ኢሜይል። ኦኬ። ሕጂ ንሶም ከዓ ናባይ ዳይሬክት ገይሮሞ ማለት እዩ። ሜሮን ክሕግዘካ እዩ፣ ንሜሮን ሕተቶ ኢሎሞ ማለት እዩ። ኣነ ከዓ ብዙሕ ኢንፎርሜሽን ክቦ ኢለ። እዚ ከዓ ሓደ ካብቲ ኦብጀክቲቭ እዩ ነይሩ። እቲ ኮንፈረንስ ኣብዚ ዩኒቨርሲቲ ብምካየዱ እቶም ኩሎም ዳይሬክተራት ፈሊጦም እዮም፣ ኢሜይል ተሰዲዱሎም እዩ። እቲ ፕሬዚደንት እውን ክፈልጦ ክኢሉ ኣሎ። ስለዚ እዚ እውን ባይታ ይፈጥር ኣሎ። ኤርትራውያን ኣብዚ ኣፕላይ ገይሮም ቀሊሉ ክቕበሉሉ ዝኽእሉ ደረጃ ምፍጣርን ከምኡ እውን ስኮላርሽፕ ክረኽብሉ ዝኽእሉ ባይታ ምፍጣርን። Very good. ቅድሚ እዚ ኢቨንት ምግባሩ እዚ ምስቲ ፕሬዚደንት፣ ምስቲ ቻንስለር፣ ምስ ብዙሓት ዳይሬክተራት ናይ ዲፓርትመንታት ተዘራሪበ ነይረ። እሶም ካብቲ ዝበልዎ እንታይ እዩ፣ ኣባኹም እዩ ዝምርኮስ። ንሕና እዚ ባይታ ጥራይ ኢና ንፈጥር። ስለዚ ነቲ ባይታ እንድሕር ተጠቂምኩምሉ፣ እቲ ኣርእስቲ ናይ ኤርትራ ብብዝሒ ሪሰርች እንድሕር ተኻይድዎ፣ ብብዝሒ ዲስከሽን እንድሕር ተኻይድዎ፣ ኮንፈረንስታት እንድሕር ጌርኩም፣ ብከምዚ ደረጃ ድማ ንሕና ኣፍልጦና ክዓቢ እዩ። ብኡ መጠን ድማ ኤርትራውያን ኣብ ዝቕበሉሉ ዝኽእሉ ደረጃ ክዓቢ እዩ። ኣባኹም እዩ ዝምርኮስ እዮም ኢሎም። እንታይ ኢና ኤግዛክትሊ ጌርና ማለት እዩ። Very good. By the way፣ ኣብዚኣ ንእሽቶ ከመልክታ ዝደሊ፣ ኣብዚ እውን ኦርጋናይዜሽን መፅእ ኣለኹ ኣብ ውሽጢ ብዩኒቨርሲቲ እንታይ ዝብል Student Outreach Refugee Asylum and Migrant እዩ ዝብል። ሓደ ዓብዪ ኤርትራዊ ኣብ ከምዚታት ዓቢ ዝነጥፍ ዘሎ፣ ብተግባር ዝነጥፍ ዘሎ ሰብ ከየምፃእና ኣይክንተርፍን ኢና ቅድሚ እዚ ዓመት እዚ ምውድኡ ማለት እዩ። Very good. ስለዚ ናብኡ ኢና ንስዕር ዘለና። ኤርትራ፣ ኤርትራ፣ ኤርትራ ክብሉ ዝፈልጥዎ ርእስቲ ዲስከስ ክግበረሉ ናብዚ ዓቢ ድፍኢት ዝገብር ኣለኹ ንክሳብ ግራጅዌት ዝገብር ማለት እዩ። ናው ኣብ ሳን ፍራንሲስኮ ኮንፈረንስ ድሕሪ እቲ ኩሉ ነገራት ኣዎርድ ሂብኩም ነርኩም ንክልተ ሰባት። እቶም ኣዎርድ ኣብ ምንታይ ዘተኩራ እየን ነይረን? በዓል መን እዮም ከቶም ኣዎርድ ተሸለምቲ? እወ፣ ኣብዚ፣ you know፣ እዚ ኮንፈረንስ ብዙሕ ኦብጀክቲቭ እዩ ክሃርም ፈቲኑ። ስለምንታይ፣ ከምኡ እንተዘይጌርካ፣ you know፣ ኮንፈረንስ ጥራይ ኢልካ ዘረባ ጥራይ ኮይኑ ክኸይድ ኣይደለናዮን። ኣብቲ ሕብረተሰብና ሓደ ድኽመት ዘሎ እንተሪእኻዮ እንታይ እዩ? ንሓደ ዝገብር ዘሎ ኣካል ኣብ ቅድሚኡ መፂእካ ዝገብሮ ዘለኻ ስራሕ ዓቢ ትርጉም ኣለዎ። ኣነ ብኡ ተተንኪፈ የቐንየለይ ኣይንብሎን ኢና ነቲ ኤርትራዊ ኣካል። እቲ ኣካል ምስ ሞተ ወይ ኣብ ቅድሜና ከየሎ ኢና ንዛረብ። እዚኣ ድማ ነቲ ሰብ ትርጉም የብላ። ንዓና ምናልባት ትርጉም ክትህልዋ ትኽእል ትኸውን፣ ነቲ ሰብ ግን ትርጉም የብላ። ነቲ ሰብ እውን ዝኾነ ጽቡቕ ነገር ኣይትፈጥረሉን እያ። ዝኾነ ኢነርጂ ወይ ሰናይ ኣይትፈጥረሉን እያ። ስለዚ ብኣካል ከለዉ እዞም ሰባት እዚኦም ነቲ ዝገበርዎ ሰናይ ተግባር ሰለብሬት ክንገብሩ ኣለና፣ ክንውዕሎ ኣለና። ካብኦም ከዓ ካብ ኣፎም ክንሰምዕ ኣለና። ስለምንታይ ነቲ ዝገብርዎ ነገራት ገይሮም? ስለምንታይ ብዙሕ ኢኻ ትምሃር። ህይወቶም ከለዉ ከዓ እንድሕር ሽልማት ሂብናዮም መንክም ተሓጒሶም ከማን ሓድሩ። መንክም እቲ ዘለዎም ሞቲቬሽን ኣብ ልዕሊ ህዝቦም፣ እምነት ዘለዎም ኣብ ልዕሊ ናቶም ሕብረተሰብ እውን ክዓቢ ይኽእል እሞ ካልእ እውን ክገብሩ እዩ ሞቲቬት ዝገብሮም ክኸውን ካብ ዝብል እዩ። ኣብዚ ንክልተ ሰባት ሸሊምና። ሓደ ዶክተር ሃይለ ደባስ ዝበሃል ኣዝዩ ክቡር ኤርትራዊ ኣቦናን ሓውናን እዩ። ኣብዚ ናይ ዩኒቨርሲቲ ኦፍ ሳን ፍራንሲስኮ ካሊፎርኒያ ኣብቲ ናይ ሜዲካል ፊልድ ቻንስለር ነይሩ፣ ዲን እውን ነይሩ። ብዙሕ ኢኒሽቲቭ ሰሪሑ፣ ክሳብ ኣብ ዩናይትድ ኔሽንን ኣብ ሙሉእ ዓለምናን ክቡር ዝኾነ ኣኽብሮት ዘለዎ ኣካል እዩ። ኣብቲ ናይ ኤርትራ ታሪኽ እውን ክሳብ ካብ ቅድሚ ናጽነት ኣትሒዝካ ዓቢ ተራ ዝጻወት ከም ዝነበረ፣ ኣብቲ ናይ ሜዲካል ፊልድ ክሳብ ኣብ ሳሕል ክሳብ ላይብረሪ ከም ዝኸፈተ፣ ክሳብ 3,000 ዝኾኑ መጽሓፍቲ ከም ዝሰደደ፣ ድሕሪ ናጽነት እውን ካብቶም G13 ዝበሃሉ ኤርትራውያን እቲ ቀንዲ ኣወሃሃዲ ከም ዝነበረ፣ ነቲ ዶኪመንት ጽሒፎም ኤርትራ ዲሞክራሲያዊ መሪሕነት ክህልዋ፣ ሽግር ኤርትራን ኢትዮጵያን ብሰላማዊ መገዲ ክፍትሓሉ ዝኽእል መገዲ ምድላይ ኢሉ ኣድረስ ዝገበረ ንኢሳያስ ነታ ዶኪመንት ኣብ ኣስመራ ከይዱ ምስቶም ካልኦት ኤርትራውያን ኣባል እታ ዝድለ G13 ትበሃል ብኣካል ዘንበበሉ ኣድረስ ዝሃቦ ዶክተር ሃይለ ደባስ ነይሩ። ኦኬ። ነዚ ኢና ከዓ ሊደርሺፕ ኣዋርድ ሂብናዮ። እቲ ሊደርሺፕ ኣዋርድ እንታይ ይብል? For the great role of leadership that he has shown in building democracy in Eritrea, let Eritrea commend his work and a leader that Eritrea is proud to have. ምናልባት ተን ቃላት ገለ ይደራብሸን ህሉ እየ ሰዓት እዚ፣ ከምዚ ኢልና ግን ናይ ሊደርሺፕ ኣዋርድ ንዶክተር ሃይለ ደባስ ሂብናዮ። ካልእ እውን ጸንሓኒ ደሓን እንታይ እያ ተንብብ? ዶክተር ኣልጋነሽ፣ እያ ካልኣይቲ። ብዙሓት ኣብታ ኣኼባ ዝነበሩ ሰባት ናታ ዲዘርቴሽን ብጣዕሚ ኣድኒቖሞ። ቁሩብ ካብኡ ከተንብበልና ምኽኣልካ ዶ እንታይ ከም ዝበለት? ችግር ህዝበይ ስለ እንተዘየሎ ደሓን ጀነራል ኣይድያ ሃበና እወ፣ ብኣኻ። ችግር ህዝበይ ስለ ዘገድሰኒ፣ ችግር ህዝበይ ቃንዘአይ ስለ ዝኾነ ነቲ ዝገብሮ ስራሕ ዝገብሮ። ኣብዚኣ እታ መብዛሕትኣ እታ ንሳ ዝበለታ፣ ዶክተር ኣልጋነሽ ዝበለታ ትምርኮስ፣ ናይ ብሓቂ ካብ ኣብኡ ዝተሳተፉ ሰባት ነቲ ንሳ ትገብሮ ስራሕ ብቪድዮን ብፕረዘንቴሽንን ተኸቲላ ምስ ረኣዩ ማዘር ተሬዛ ናይ ኤርትራ ኢሎም ሰምዮማ ማለት እዩ፣ ህሞት እቲ። ንሕና ግን እቲ ሁማኒታርያን ኣዋርድ ሂብናያ። ናታ ኣዋርድ ሁማኒታርያን ኣዋርድ እንታይ የንብብ? For the courageous role she has played in saving Eritrean life. Lead Eritrea, where Eritrean youth start leading, would like to recognize Doctor Alganesh Fisseha, a leader Eritrea is proud to have ኢልና ሽልማት፣ ፍሉይ ዓይነት ሽልማት ክራፍት ዝኾነ፣ ንዶክተር ኣልጋነሽ ሂብናያ። ዶክተር ኣልጋነሽ ብዩሮፕያን ፓርላመንት፣ ብመንግስቲ ናይ ኢታሊ ብዙሕ ሽልማት ዝረኸበት ኣካል እያ። እዚ ዓይነት ሽልማት ንመጀመርታ ግዜ ካብ ኤርትራውያን ትረኽቦ ዘላ ብኣካል ማለት እዩ። ከምኡ እውን ንዶክተር ሃይለ ደባስ ናይ ብሓቂ ንዓና እውን ኩርዓት ተሰሚዕና፣ ነቦታትና፣ ኣዴታትና ኤርትራውያን ከምዚ ጌርና ሽልማት ክነቕርብ። ስለምንታይ? ካባና ክጅምር ነይርዎ። ኣቦታትና እዮም፣ ኣሕዋትና እዮም፣ ደቂ ዓድና እዮም። ካባና እዩ ክጅምር ነይርዎ። ካብ ካልእ ዜጋ ክጅምር ኣይነበሮን ዝብል ርድኢት እዩ ዘለኒ። I hope እዚ ድማ መተዓባበይ ንኻልኦት ሪኮግናይዝ ምግባር ክኸውን ተስፋ ገብር። 88.1 CKDU, Voice of Eritrea. The host is Naz, every Sunday from 1 Eastern to 4 or 2 Pacific to 5. Tune in via Meskerem, I mean via tinitna.com or CKDU, and calling number is 494-2487, 902-494-2487. ሰንበት ሰንበት ድሕሪ ቀትሪ ካብ ሰዓት 1 ኢስተርን ታይም ስጋዕ ሰዓት 4 ወይ ከዓ ካብ ሰዓት 2 ፓሲፊክ ታይም ብናህና ሰዓት ማለት እዩ ስጋዕ ሰዓት 5 ብመንገዲ sinitna.com and CKDU እዚ ንገብሮ ዲስካሽን ዊክሊ ክስማዕ ይከኣል። ሓበሬታ ወይ ከዓ ሕቶን ርእይቶን ዘለኩም ብመንገዲ 902-494-2487 ደዊልኩም ብቐጥታ ምስ ኣጋይሽና ትራኸቡ። ከምኡውን እቶም ሕጂ ዕድል ረኺብኩም ክትሰምዑ ዘይከኣልኩም ኣብ sinitna.com ምስ ትኣትዉ ብቐጥታ ሎሚ ኣውድዮ ብጽባሕ ከኣ ኣብ ዩቱብ ክስማዕ ስለ ዝከኣል ኣብኡ እንዳኸድኩም ክትከታተሉ ትኽእሉ። We're taking a break for 5 minutes. ናይ ሰማዕቲ ሕቶን ርእይቶን is open. በዓል ሓቦ በዓል ድልዱል ሕቖ፣ ድልዱል ሰረት ህዝቢ ዝነደቖ ዝማሞቖ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ሰላም፣ ሰላም። ሰላም ዓብዪ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደበ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስለ ሃገር ሃገር ዝወረረ። ገረብ ኢኻ ወኪል ንባይቶ፣ ምስለ ሃገር ሃገር ዝወረረ። 88.1 ድምፂ ኤርትራ። ሕቶን ርእይቶን ክንቅበል ብመንገዲ 902-494-847 ንጽበ ኣለና። ካብዚ ሓሊፉ ኣብ ካልኣይ ጉዳይ ናይ ሕቶን ርእይቶን ክንኣቱ ኢና ማለት እዩ። ስለዚ we're gonna give you another 2 minutes ንዝድውል ሰብ። ሎም መዓልቲ ሓንቲ ሙዚቃ ጥራይ ኢና ንጻወት ዘለና። እዛ ሙዚቃ እዚኣ ሃብቶም ደበሳይ ንሓርበኛታት፣ ንመዓልቲ ሓርበኛታት ዘወፍያ ሙዚቃ እያ። ንሃብቶም እንዳ ኣመስገና፣ ምኽንያቱ ንዓ ጥራይ ዘጻውተና ዘሎ ምኽንያት ትማሊ ሰንበት ብዙሕ ዝበለ ናይ ትግርኛ ሙዚቃ ካናዳውያን ደረፍቲ ሶካን ብዝብል ሕጊ ተጻዊትና፣ ብዙሕ ጻዊትና ነርና። ግን ናይ ኮፒራይት ሬስትሪክሽን ብዝብል ነቲ ትማሊ ሰንበት ዝተገብረ ቃለ መጠይቕ ዳርጋ ሕምሽምሽ ኣቢሎሞ። ካብዚ ተበግሶ ኣነ ምስቲ ናይ ዩኒቨርሲቲ ስቴሽን ማናጀር ተዘራሪበ፣ ንሕና ሮያሊቲ ስለ